ሰላም ከዓ ኾነ። ሰላም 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 ሰላም፣ ከመይ ኣለኹም? እታ ከመይ ትኾኑ? ደሓን ዲኹም? ኦኬ፣ መፂናኩም ከዓ ዳግማይ ኣሕዋት። እቲ ናይ ብዛዕባ እቲ ዝኸይ ዘሎ ናይ ብዛዕባ ናይ ታክስ ወይ ከዓ ቀረፅ ዝበሃል ኣብቲ ዊክኤንድ ጥራሕ ኢና ክንገብሮ። እሱ ክፋል ሓደ ኢልና ኢና ጀሚርና። ኣብ መንጎ መንጎ ከምዚ ሕጂ ግዜ ምርክብ ምስ በልካ ከዓ ስልቹ ምስ በለካ ከዓ ብዙሕ ኢና ክንእቱ ማለት እዩ። ሶ ኣብ ገለ ክፋላት እኳ ኣብ ካልእ ቅድሚ ሕጂ ብዛዕባ እዚኣ እውን ኢለ እየ፣ ካልእ ተዓዲመ ዝኸድኩሉ፣ ግን ሎሚ ከዓ ክንምህራ እስኪ። ገሊኦም እቲ ዝፅሕፉልካ ብውሽጢ የዘኻኽረካ እንዲ እንታይ ማለት እዩ ገለ የብለካ፣ ይገርመካ። እንታይ ኢኻ ኩሉ ሻዕ ብዛዕባ ገንዘብ ትዛረብ፣ ዋይ ብዛዕባ ፖለቲካ ዘይትዛረብ ዝብል ሕቶታት መፂእና። ኦኬ፣ ፖለቲካ ንዛረብ እና ንዛረብን ኣብ ዘለናይ ዓዲ ይመስክር ዘለውና ምሳና ዘሎ ኮሚኒቲ ይፍለጡና። እሱ ይኮነን እቲ ሕቶ። ገንዘብ እንታይ እዩ? ሕግታት ገንዘብ እንታይ እዩ? ብዛዕባ ገንዘብ ምዝራብ ክሓጢኣት ድዩ? ኣሕዋት፣ ናብኡ ኢና ክንኣቱ። መሰጋገሪ ሙዚቃ ክሳብ ሰባት ዝእከቡና ክንገብር። Here you go. Let's enjoy with it. ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ክብዕ ሓደ መይ። ይምነ ነበርኩ ከለቃ ሓደ መይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምላ ላመይ፣ ይምነ ነበርኩ ከለቃ ሓደ መይ። ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ኣረም ከይትኸውን ከይስበር ዕድላ፣ ኣረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምስ ኣስተርሒሓ ለይቶ ኸይዳ ኢሎማ ለይቶ ምስ ተናሓ ዲዲዲዲዲሮይ ዲዲዲዳሎይ። ያ ተዘክሮ ጌራሃልና ተሼ፣ ናይ ብሓቂ ተዘክሮ ጌረልና ናይ ጠገለ ወይ ሃዘሞ ኣሕዋት። ያ ባኪ በቃ ናይ ብሓቂ I'm the great also። ያ እንታይ እዩ እቲ ላይፍ ኣሕዋት ዘዕበየካ ህይወት ብጣዕሚ እዩ ዝንፈቕ። ኣይ ብጣዕሚ ብሕልፊ ናይዚ እዚ ደርፊ እዚ ሰዓት 4 ሰዓት 5 ኣለዳ ዝበሃል ኣሎ ተውፀአን ነተን ከብቲ። Do you know how much ክንደይ ሰዓት ንድቅስ ነርና ኣብዚ ግዜ እዚ መሲልኩም? ሎሚ ክንደይ ሰዓት ደቂሰ ገለ ትብል፣ ኦልሞስት 3 ሰዓት ኣከባቢ ኢና ንድቅስ። ምክንያቱ ነተን ከብቲ ምሸት ከተድረን ኣለካ። ኣድሪርካ ሓለውቲ ምሸት እዮም ማለት ሓለውቲ ሰዓት 8 ሰዓት 9 ናብ ዓዶም ይኸዱ። ድሕሪኡ ኢኻ ተመሊስካ ከብቲ ሒዝካ ንስኻ ክትወፍር። ከብቲ ሒዝካ ተወፊርካ ካብኡ ሰዓት 2 ሰዓት 1 ናይ ለይቲ እዩ ዝኸውን። ኣምፂኻ ከተድረን ኣለካ። ኣድሪርካ ኣምፂኻ ናብ ገዛ ክትሓልብ፣ ፀባ ጉድ ኩሉ ኣሎ፣ ይቐትር ይወግሕ፣ ሰዓት 2 ገለ ይበፅሕ። እንደን ንግሆ ከዓ ኣለዳ ዝበሃል ኣሎ ከዓ ንግሆ ከዓ እንጌካ ቅድሚ ፈሮም ከዓ ከይድካ ከተምስሐን ኣለካ ማለት እዩ። So was tough። እቲ ሪማይንድ ይገብረካ እዩ። So thank you በዓል ተሼ። እቶም ትፈልጥዎ ትፈልጥዎ፣ እቶም ዘይትፈልጥዎ ከዓ ብጣዕሚ ንድሕሪት ዝመልሰካ። ኤኒወይ እዛ ሌክቸር እዚኣ ሎማዓንቲ ካበይ እየ ተበጊሰ ኣምፅያ መሲልኩም ኣሕዋት? ገለ ኣሕዋት እዮም ኣሰኩየ ኣነ ርእይቶ ደስ ዝበለኩም ክትዛረብ ትኽእሉ፣ ፀገም ዝበሃል ኣይኮን። ዘዕቢ ርእይቶ ኣሎ፣ ዘይዕቢ ርእይቶ ከዓ ኣሎ ማለት እዩ። ስለዚ እንታይ እዮም ኢሎም፣ ጥራይ ብዛዕባ ገንዘብ፣ ብዛዕባ ቢዝነስ፣ ብዛዕባ ተኣሽሙ ዲኻ ትዛረብ፣ ብዛዕባ ፖለቲካ ዘይትዛረብ ኢሎም። ንሓደ መጀመርያ እቲ ፖለቲካ ዝኽእሎ እዩ ዝኽእሎ ኣሕዋት፣ I'm not politician። ስለዚ እወ ክዛረብ ኣለኒ እንተበልኩ እውን ኣይናተይን ኣይክእሉን። That's not my gift። ጊፍት ናተይ ኣይኮነን። I'm not politician ማለት እዩ። ሕጂ ነናቱ ተውህቦ ኣለዎ ማለት እዩ። ስለዚ ኣነ በዚ ተምሃርኮ ጥራሕ እየ ዘድምዕ፣ በዚ እየ ዝፈልጥ፣ ንዑ እየ ተመኪሮ፣ ንዑ እየ ተማሂሮ፣ ንሱ ጥራሕ እየ ክዛረብ ዝኽእል። ፖለቲካ ትሳተፍ ዲኻ ኣይትሳተፍን ኣብዚ ክዛረበሉ ድሌት የብለይን። ግን so ኩሉ ነገርና ፖለቲካ እንድለዮ። So ኩሉ ነገር ኣነሲ ኣብ ዘለኹ ዓዲ ይሳተፍ ድየ እንታይ ዓይነት ገብር ድየ፣ just go my Facebook page ኣሕዋት ማለት እዩ። ሕጂ ኩሉ ነገር ግን just ብሓደ ነገር ክኸይድ የብሉን። So we have to go two ways, economic and politics። ኩሉ ሻዕ ዝዛረቦ እየ ኣነ። ኣብዚ እውን መፂና ኣጋይሽ ክንመፅእ ከለና ብዛዕባ ኢና ንዕልል። Doesn't mean ንስኻ ፖለቲካ ከይድካ ተዓዲ ምፃያ እቲ ስርዓት እለዮ ካልእ ግበር እሞ ሃባ እቲ ናህና ባክግራውንድ ብዛዕባ ፋይናንሻል እንድሕር ዜሮ ከይድና፣ ዜሮ ዝኾነ ቀለም እንድሕር ኣቲና ናብቲ ዓድና፣ what we gonna do? ነቲ ዘለና ፍርያት፣ ነቲ ዘለና ሃብቲ፣ ነቲ ዘለና ተውህቦ ናይ ዓድና ፅብቕቲ እያ ዝብል ምስ ናይ ዶክተር ገብረ ዝገበርናዮ ኣሎ ረኣይዎ። እንድሕር ክንኣልዮ ዘይከኢልና፣ እንድሕር ተማሂርና ንዕኡ ክንቅልሶ ዘይንኽእል ኮይና፣ what we gonna do? So ነገራት ናብ ሓደ ኣይነስሓቦ ፕሊስ። ነገራትና ሲ ናብ ሓደ ተንሽን ጥራይ ከይዱ ኣይኸይድ ክኸውን የብሉን። So I wish ብዛዕባ ፋይናንስ ዝዛረቦ millions of million ኣብ መንእሰያት ዝመፁ እሞ ብጣዕሚ ፅቡቅ ነይሩ። ያ ንሶም ኣካይዶም ኣለዎም፣ ኣብ በብዘለዎ ዓዲ በብዘለዎ ኮሚኒቲ የድምዑ ድዮም ፖለቲካል እምነቶም ኣለዎም። So ናቶም ይግበሩ ማለት እዩ። ሕጂ እንታይ እየ ዝብል ዘለኹ፣ ክንጠምዝዞ ኣይንፈቱ፣ ንሓደ ነገር ኣይንጠምዝዞ፣ ናብ ሓደ ናብቲ ንሕና ንደልዮስ ኣይንጠምዝዞ። ስለዚ ፕሊስ እዚ ከምስታት እንተ ክንጥንቀቀሉ ደስ ይብለኒ። I don't mind፣ ኣነ ደስ ዝበለኩም ክትፅሕፉ ትኽእልኩም፣ ብዙሕ ሽግር የብለይን። ኣነ ግን just ሌክቸር ክኾነና ግን ብዛዕባ ሓደ መፅኡ ብዛዕባ ንኣብነት ኣብ ዝቐረባ ግዜ ብዛዕባ AI ዝምህር ሓደ ሰብ ኣሎ ካብ ዓዲ እንግሊዝ ይመፃና ኣሎ። So this is a technology, right? እቲ ሕብረተሰብ ክመሃር ኣለዎ እኮ፣ እቲ መንእሰይ ክመሃር ኣለዎ እኮ። ሎሚ ደጋፍን ተቃዋምን ኢልካ ተፈላለኻ ኣላ እኮ። እቲ ሓንቲ ሃገር እኮ ኤርትራ እያ። ካልእ ሃገር ዶ ከተምፅእ ኢኻ? ክልተኻ እኮ ዕርቂ ጌርካ እኮ ብሓንሳብ ክትከይድ ኢኻ። ብዛዕባ AI ተማሃረ ድዩ፣ ብዛዕባ ኢንጂነር ተማሃረ፣ ብዛዕባ ኤሌክትሪክ ተማሃረ፣ ብዛዕባ ሞያ ተማሃረ፣ ብዛዕባ ፋይናንስ ተማሃረ እኳ ከም ብሓድሽ ቢልድ ኣፕ ኢና ክንገብሮ ነታ ዓዲ። It doesn't mean በይንኻ ትኸይድ ማለት ኣይኮነን ኣሕዋት። ስለዚ so እቲ ንብሎ እቲ ንገብሮ ሲ ገሊእናስ ክንፈልጦ ክንክእል ኣለና ማለት እቶም ዝፀሓፍኩም ብሱላት ዝፈልጠኩም ሰባት ኢኹም። እቶም ብሱላት ሰባት ሲ ክትግምግምዎ ኣለኩም ነገራት በሃለ እየ። ስለዚ ካብ ንእሽተይ ካብ ቁሩብ ኣፍልጦ ዘይብሎም ገና ሕጂ ዝምሃር ዘሎ ዝዓቢ ገለ እንተመፃካ ፀገም ኣይኮነን። ኣፍልጦ ዘለዎ ነገራት ክመሚ ዝኽእል ግን just yeah, it's kind of please ንመምዮ ነፍልጦ። So ብሰንኪ ኣተበገስታ ርእሲ ኢና ናብዚኣ ክንመፅእ። ኦኬ፣ ገንዘብ ምዝራብ ወይ ከዓ ገንዘብ እንታይ? መጀመርያ ብዛዕባ ገንዘብ ኢና ክንዛረብ። ገንዘብ ሓፈሻዊ እንታይ እዩ? እስኪ ገንዘብ ንብሎ ከመይ ዝበለ እዩ? እታ በዚኣ ዘላ ስክሪን ኩሉ ሻዕ ከምፃ ሕቶ ተሊኩም ኣብ መጨረሻ ዝኾነ ሕቶታት ተልዩ ፀገም ባህል ኣይኮነን። So እዛ ጥቕሲ እዚኣ ኩሉ ሻዕ ዝጥቀመላ እያ። ስለምንታይ? ቻይናውያን እንታይ እዮም ዝብሉ እዚኣ መሲልኩም? እታ ገረብ ቀደም ትኸላ፣ ቀደም ተኺልካ እያ ክትከውን ነርካ ቅድሚ 20 ዓመት፣ ራይት? ቅድሚ 20 ዓመት ተተኽላ እታ ገረብ እዚኣ ሕጂ ኣብ ሕድዩ ጋባዲ ፍረ መምፃትልካ ኣይተኻእለን። ግን ሕጂ ትኸላ ይብለና ኣሎ። ሕጂ እንተተኺልካያ ድሕሪ 10 ዓመት ድያ ድሕሪ 20 ዓመት ከዓ እንታይ ከተምፅያ? ኣብ ሕድያ ጋባ ሒዛ ከተምፃልካ እያ ማለት እዩ። So ኩሉ ሻዕ the best time to plant a tree was 20 years ago, but the second best time is today. So መዓስ ኢንቨስት ክንገብር ኢልኩም ትሓትኑ ኣለኩም ኣሕዋት? መዓስ ይሓይሽ? ሕጂ ዶ ይሓይሽ? ፅቡቅ ዶ? ኖ፣ ኦልሬዲ ክትገብሮ ዝግባኣካ ቀደም ነይሩ ኣይገበርካዮን። ሕጂ ከዓ ካልኣይ ግዜ ከዓ ሕጂ ኣለካ፣ ሎማዓንቲ ኣለካ፣ እዚ ዕድል እዩ ዝብለካ ዘሎ። ስለዚ ኣይንፀበ፣ ንማርኬት ባዕልና ኮሬክት ክንገብሮ፣ ንማርኬት ባዕልና ክንእርሞ፣ ንማርኬት በዚ ድሌትና ክኸይድ ኣይንፀበ። ጠቕላላ ማርኬት ኩሉ ሻዕ እዩ ዘሎ። ማርኬት ኩሉ ሻዕ ኣሎ። ሎሚ ኣፕ ክኸውን ይኽእል፣ ፅባሕ ዳውን ክኸውን ይኽእል። ኣዩ እንታይ እዩ ፕላን ናትካ? እንታይ እዩ ጎል ናትካ? ሎንግ ተርም ጎል እንድሕር ኮንካ ብሕልፊ do it። Just simple word ማለት እዩ። So ገንዘብ እንታይ እዩ? ገንዘብ መሳርሒ እዩ ሓወይ፣ ምንም ካልእ። ገንዘብ ሲ በቃ ንኤክስቸንጅ መለዋወጢ ነገራት ንጥቀመሉ ነገራት ቫልዩ። ንኣብነት ኣነ እዛ ቴሌፎን እዚኣ 1200 እንድሕር ገዚአ፣ ኣክቹዋሊ 1200 ኣይገዛእን እየ፣ 700። I'm picky, guys, I don't want 1200 ነዛ ቴሌፎን። 700 ቅርሺ ገዚኣ። ኦኬ፣ ነዚኣ 700 ቅርሺ ክገዝኣ ከለኹ፣ እተን 700 ክቦ ከለኹ ነዛ ሰብ እዚኣ፣ እዛ ቴሌፎን እዚ ናይ 700 ቫልዩ ክህልዋ ኣለዎ። ብ700 ከተኹርዓኒ ክትክእል ኣለዋ፣ ንዓይ ክዓግብ ክኽእል ኣለኒ። ምክንያቱ ኣነ ርሂፀ ፀረር ኢለ ዘምፃኽዎ 700 ቅርሺ እየ ዝህቦ ዘለኹ ነዚ ሰብ እዚ። ሲምፕል። ስለዚ ንሳ ከዓ እንተኾነ ካብቲ ናይ 700 ንላዕሊ ጠቕሚ ክረኽበላ ክኽእል ኣለኒ፣ ወይ ከዓ ካብ ተረፈ ከዓ ኤክስቸንጅ ቫልዩ ቱ ቫልዩ ማለት እዩ። That's all። እሳ እታ ገንዘብ መሳርሒ ከጠቕመካ ንሳ እያ ማለት እዩ። So that is value to value change። እዚኣ ሲ ብውሕዱ 600 እንድሕር ትሽየጥ ኮይና 700 እንድሕር ኣነ ህበሉ እየ ግን why I'm losing $100? ስለምንታይ 100 ቅርሺ ጥፍየ ማለት እዩ? ጌጋ። ስለዚኣ 700 ዝኸውን ቫልዩ ክህልዋ ክኽእል ኣለዎ ኣነ ክገዝኣ እንድሕር ኮይነ ማለት እዩ። ስለዚ ቀደም ኮሞዲቲ ዝጥቀም ነይሮም፣ ከምኡ ዝበልናዮ ጨው ዶ፣ ክብቲ ዶ፣ ግሬን ዶ ጌርካ ከምኡታት ይጥቀም ነይሮም ቀደም፣ ምቅያር ምልውዋጥ ማለት እዩ። ሎሚ ግን ናብ ፔፐር ኣቲናስ፣ ናብ ፊያት ኣቲናስ፣ ሕጂ ከዓ ትሪኦ ኣለኹም ናይ ክሪፕቶ ከዓ ኣሎ ማለት፣ ናብ ክሪፕቶ ከዓ ሙቭመንት ንገብር ኣለና። ስለዚ ገንዘብ እንታይ እዩ? Just a number፣ ቁፅሪ እዩ ሓወይ። ኣብ ኣካውንትኻ ዘሎ ቁፅሪ እዩ። ምንም ካልእ ዋላ ሓንቲ ኣይኮነን። ምንም። እንታይ ይህበካ እዚ ገንዘብ እዚ ግን? ንዓኻ ሰልፍ ሪሊፍ፣ በቃ like ሪሊፍ ኣለካ፣ ቫልዩ ኣለካ፣ ክብረት ይህበካ። ምክንያቱ ኣብ ኮሚኒቲኻ ኣገዳሲ ሰብ ኢኻ ንስኻ። ሰሪሕካ እንድሕር ትኣቱ ኮንካ፣ ደሞዝካ ድዩ ገለ ድዩ እቲ ትህቦ ሰሪሕካ ትኣትዎ ገንዘብ፣ ለሰይ እንድሕር ዘይሰርሕ ሰብን ኣብ ኣፍ ደገ ኮሚኒቲ ፀኒሑ ክልምነካ ገንዘብን እቲ ንስኻ ሰሪሕካ 10 ቅርሺ ድዩ 20 ቅርሺ ድዩ እቲኻ ወፊርካ ናብ ኮሚኒቲኻ ክትኣቱን መን እዩ ቫልያብል ኣብዛ ገዛ እዚኣ? መን እዩ ነታ ኮሚኒቲ ቫልያብል? እቲ ሰሪሑ ዝኣቱ ገንዘብ ጥራይ። That's the money ንዓኻ ይጠቕመካ፣ ንስድራ ቤትካ፣ ንፍሬንድኻ፣ ንስቲ ሶሻል ኮኔክሽንካ፣ ንኩሉ ዝሕግዘካ ገንዘብ እዩ። ኣነ እምሮ ክህልወካ ክእል፣ በሊሕ ክትከውን ትኽእል ኢኻ፣ ኢንጂነር ክትከውን ትኽእል ኢኻ፣ ዳክተር ክትከውን ትኽእል ኢኻ፣ ኩሉ ነገር ክትከውን ትኽእል ኢኻ። So the way እቲ ናትካ ትራንስፈር ዝገብር ኮሚኒኬሽን ግን you have to have money። So ክንድዚ ክህልወካ ኣለዎ ይኮንኩ ዘለኹ ኣነ። ተዓቕምኻ ክህልወካ ኣለዎ። ክንዲ ደስ ዝበለካ ግምትካ ክህልወካ ኣለዎ። ግን you have to be ሰሪሕካ ገንዘብ። Why we going to school? Simple term። ስለምንታይ ኢኻ ናብ ቤት ትምህርቲ ትኸይድ? ስለምንታይ ኢኻ ካልእ ክትፈሓጥር ትኽእል ዘላ? ገንዘብ ንምምፃእ ጥራሕ። ኮሊላ ኮሊላስ ናብታ ገንዘብ እያ። ካልእ helping you to solve a problem ክብለካ ከሎ ነገራትካ ብገንዘብ እዩ ዝፍታሕ። ሞስትሊ ነገራትካ በቃ ዝበዝሑ እንተበልናዮ ምግናን ኣይኮነን። ነገራትካ ብገንዘብ እዩ ዝፍታሕ። ብገንዘብ እዩ ዝፍታሕ ክንብል ከለና ለሰይ ንስኻ ገበን ፍጠር። ገበን ጌርካ ኣለኻ። So ጠበቓ የድልየካ። ገንዘብ የድልዮ ነቲ ጠበቓ። ኣብ ቤት ፍርዲ ቤት ዝገበርካዮ ገበን ትቕፃዕ 100,000 ድዩ 50,000 ገንዘብ የድልየካ። ወይ ሓደ ገዛ ኣዕኒኻ በቲ ገበን ዝገበርካዮ መኪና ጌርካ ገንዘብ የድልየካ። ኮታስ ገንዘብ የድልየካ። ንሽግራትካ ዝፈትሕ ገንዘብ። You know that? ወላ ሰብ ቀቲሎም መዓት ሚልዮን ሚልዮን ገንዘብ ከፊሎም ከም ዝወፁ፣ ወላ ሰብ ቀቲሎም ክወፁ ይኽእሉ። ገንዘብ ማለት ገንዘብ ሲ ሓደ መሰረቲ። ስለዚ እንታይ ዝብል ዘለኹ ኣነ፣ ሓጢኣት ኣይኮነን ብዛዕባ ገንዘብ ሕብረተሰብ ክንምህሮ ንሕና። ሓጢኣት ኣይኮነን ብዛዕባ ገንዘብ ፋይናንስ ዝምህር ሰብ ብዛዕባ ገንዘብ ክምህር። No, no way, it's not። ክምህር ኣለዎ እምበር ክበዝሑ እውን እኮ ኣለዎም እኮ። በቃ ክበዝሑ እውን ክኽእሉ ኣለዎም ማለት እዩ። ሕጊ ኣሎ ገንዘብ። ኣብቲ ሕግታት ክንመጽእ ኢና። ሕጊ ናይ ገንዘብ እንድሕር ዘይትፈልጥ ኮንካ ኩሉ ሻዕ በቲ ገንዘብ ግዙእ ኢኻ ንስኻ። ሕጊ ናይ ገንዘብ እንድሕር ዘይትፈልጥ ኮንካ በቲ ገንዘብ ተገዚእካ ኢኻ ትኸይድ። ሕጊ ናይ ገንዘብ ንዓኻ ገንዘብ ስለ ዝመጸካ ተበጥሪምካ ክትከይድ፣ ገንዘብ ስለ ዘለካ፣ ሚልዮን ስለ ዘለካ ኣብ ኣካውንትኻ ነቲ ሓደ ወዲ ሓወቦኻ ክትሃርሞ፣ ብኡ ጌርካ ክትጭቁጮ። ኖ፣ ኖ፣ ሕጊ ንሱ ኣይኮነን ገንዘብ። ገንዘብ ሕጊ ኣለዎ፣ ናይ ባዕሉ ሕጊ። ጀስት መሳርሒ ጥራሕ፣ ቱልስ ጥራሕ ኢና ኢልና እኮ። መቐየሪ ንብረታት ጥራሕ ኢና ኢልና እኮ። መቐየሪ ሓጎስካ እውን ክኸውን ይኽእል እኮ። ሽግርካ እውን ክፈትሓልካ ዝኽእል እኮ ኢና ንብሎ ዘለና ገንዘብ። ኪንኡ እኮ ዋላ ሓንቲ ይገብረልካ። ንስኻ ገንዘብ ስለ ዘለካ ንጉስ ኣይኮንካን። ንስኻ ገንዘብ ስለ ዘለካ ሓላፊ ክትከውን ማለት ኣይኮነን። ትራምፕ ንምምሕዳር እዩ ናይ ኣሜሪካ ይኸይድ ኣሎ። ትማሊ ሸር ገይረ ነይረ። ባይ ዘ ወይ፣ እቲ ቪኪ፣ ናብ ካልእ ካይንኣቱ እምበር፣ it's very dangerous ኣካያይዳ ምስቲ ቫይስ ዓይነት መሪፅዎ ዘሎ ህንዳዊ ብጣዕሚ ዳንጀር ማለት እዩ። ክልቲኦም ዝኸድዎ ዘለዉ። ስለዚ እንታይ እዩ ክብለኩም፣ ዳንጀር ክብለኩም ከሎ ዳንጀር ንዲሞክራቲክ ኤንድ ገለ ከዓ ሓደገኛ ከዓ ነቶም ካልእ ካንዲዴትስ፣ ነቶም ኣብ ምርጫ ዘለዉ ማለት እዩ። ነቶም ካልእ ብጣዕሚ፣ ብጣዕሚ እቲ መንእሰይ፣ እቲ ወዲ ህንዲ ብጣዕሚ he's so smart. He's a billionaire, by the way. ብዛዕባኡ ንእሽተይ ከምፅእ የፅንሕ ኢለ። መን እዩ? He's a billionaire. ትራምፕ ከዓ ቢሊየነር እዩ። ትራምፕ ተዘይተጋግየ ኔት ወርዝ ናቱ ልዕሊ 3 ቢልዮን እዩ። ልዕሊ 3 ቢልዮን እዩ፣ ሰርች ክገብሮ ከለኹ። So his money is working. ገንዘቡ ገይሩ ነዚ ኩሉ ራእይዎ ትሪእዎ ኣሎ። ናብዚ ምርጫ ንክመፅእ ሲ ክንደይ ገንዘብ ይኸፍል ኣሎ። ገንዘቡ ገይሩ ነዚ ጉዳይ እዚ ይገብሮ ኣሎ። He's paying it. So his talk ከዓ ብጣዕሚ ሓያል እዩ። ስለዚ መሳርሒ እዩ ገንዘብ። ገንዘብ ስለ ዘለዎ ኣይኮነ ናብ ሓላፍነት ዝመፀሉ። ገንዘብ ገይሩ መሳርሒ ገይሩ ግን ይመፅእ ኣሎ። Very easy. ይጥቀመሉ ኣሎ እቲ ገንዘቡ ማለት እዩ። So let's say ንሕና ንሕሰብ ኣብ ኩሉ ዕድመ፣ ኣብ ሙሉእ ዕድመና 10 ዓመት ሰሪሕካ ክትከውን ትኽእል፣ 20 ዓመት ሰሪሕካ ክትከውን ትኽእል። እዘን ገንዘብ እዚአን ኣኪብካ ኣለኻ ንስኻ፣ 50,000 ንዓመት፣ ኣብ ሓደ ዓመት 60,000 ንዓመት፣ 100,000 ንዓመት። ስለምንታይ ኢኻ ብዙሕ ናምበር ትጥቀም ኢላትኒ ሓንቲ ሓፍተይ ኣላ ኣብዚ። ዲነዋ ኢለያ። ስለምንታይ ብዙሕ ናምበር ከም ትጥቀም ኢለያ። ምኽንያቱ እቲ ውሕድ ናምበር ዘእቱ ዘሎ 10,000 ዶላር ድዩ ዋላ 15,000 ዶላር ድዩ ዘእቱ ዘሎ፣ እዚ ገንዘብ እዚ ክእቶ ከም ዝከኣል እየ ኣነ ዝምህር ዘለኹ። ንሱ እዩ ናተይ ዕላማ። ሓወይ፣ ምንም ካልእ የብለይን ኣነ። እሱ እዩ እቲ ናተይ። 100,000 ከም ዘእቱ፣ 200,000 ከም ዘእቱ፣ ልዕሊ ፍርቂ ሚልዮን ሓበሻ ዘእትዉ ከም ዘለዉ እፈልጥ ኣነ። ልዕሊ ፍርቂ ሚልዮን። እዚ ዝብለኩም ዘለኹ ኔት ፕሮፊት እየ ዝብል ዘለኹ ኣነ። ግደፎም እቶም ትካላት ዘለዎም፣ ካምፓኒታት ዘለዎም፣ ሰራሕተኛ ዘለዎም ኣይኮንኩን ዝብል ዘለኹ ኣነ። ሲምፕል ተርም ዝኾኑ ሰባት ኣብ ዓመት እየ ዝብል ዘለኹ። እስና ኣብ 10 ዓመት፣ ኣብ ገለ ዓመት። So ሓደ ፍጡር ከማኻ ሰብ እንድሕር 100,000፣ like 130,000 የእቱ ኮይኑ ኣብ ዓመት፣ maybe ሓደ ኢንጂነር ክሰርሕ ይኽእል እዩ፣ ግደፎ ጸገም ዝበሃል ኣይኮነን። ንስኻ እንድሕር ኣብ 15,000 ዶላር ኣለኻ ኮንካ፣ what's going on? What are you doing? እንድሕር ኣብ 15,000 ኣለኻ እንታይ ትገብር ኣለኻ? ኣበይ ኣለኻ? በቃ የለኻን። Seriously የለኻን። ኣለኻ ኣይኮንካን ዘለኻ፣ የለኻ። ስለዚ ነገራትካ ክትልወጥ ከሎ ንቴምፖራሪ በዚ ክጅምር ትኽእል ኢኻ፣ ንመበገሲ በዚ ክጅምር ትኽእል ኢኻ። ሎሚስ ዝኾነ ንእሽተይ ሚቲን ነይራ ሃንስ ብዛዕባ ናይ ስራሕ ናይ ሰራሕተኛ ዲኖ ኣብ ደንቨር ትነብሩ፣ በዚ ኣጋጣሚ ኣብ ደንቨር ትነብሩ 18 ቅርሽን 29 ሚኒማም ዌጅ እንተወሓደ እዚ ኣብ ደንቨር እንድሕር ትሰርሕ ኮንካ፣ ኣብ ዘለኹ ዓዲ ኮይኑ ስቴት፣ I'm not speaking ኣብ ኣሮራ ወይ ከዓ ካልእ ኣይኮንኩን ዝዛረብ። ኣብ ደንቨር ሲ ብውሕድ 18 ቅርሽን 29 ንሰዓት ሚኒማም እንተወሓደ ክትከፍል ኣለካ። እቶም ተስርሑ ሰራሕተኛ ዘለውኹም በዚ ኣጋጣሚ ክነግረኩም ኣሕዋት፣ ካብዚ ንታሕቲ እንድሕር ክትቆፅርዎም ዝኾነ ኣይግባእን እዩ። ካብዚ 18.29 እንድሕር ትቆፅርዎም ኣሊኹም ማለት ኣብ ሕጋውያን ዘለዉ ብወረቀቶም ብW2 ዝሰርሑ ኩሉ ዝሰርሑ፣ ፅባሕ ንግሆ እንድሕር somehow እቶም ሌበር ዲፓርትመንት ተረኺቦም ኢኹም ኣብ ትራብል ካይትኣትዉ ካይትቕፅዑ። As like እተን 18.29 ሚኒማም ናትካ እየን፣ 18 ገይሮምልካ ኣለዉ ሎሚ። እዚ ኣብ ውሽጢ 3 ዓመት ካብ 2020 እዩ by the way ኣብዚ በፂሑ ዘሎ። 2020 12.85 ንሰዓት ነይሩ፣ 12 ቅርሽን 85። ኣብዘን 3 ዓመት፣ like ኣብዘን 3 ዓመት ሲ almost ልዕሊ 30ን ገለን ፐርሰንት ወሲኹ። So እቲ 18 ዝኽፈል ኣብዚ ኣሎ ማለት እዩ። ካብኡ ንላዕሊ ኢኻ ክትክፈል። I don't know፣ ካልኩሌተር ተዘምፃእ ነይረ። Let me see this. 18 ሚኒማም 40 ሰዓት ክህልወካ ኣሎ። 18.29፣ 8 ሰዓት ትሰርሕ ኣለካ። 146 ዝረብሖ ብ40 ንሰዓት ማለት እዩ። This is ridiculous. 18.29 ዝረብሖ 8። So 146 ቅርሺ ኣብ መዓልቲ ተእቱ ኣለኻ። እንድሕር 146 ኣርባዓ ትሰርሕ እንድሕር ኮንካ ሲ that's gonna be a lot and big money ማለት እዩ። 146 ቅርሺ ንመዓልቲ ተእቱ ኣለኻ። So ምንም እንድሕር ከይድኩም ሲ ናብ ኣሽሓት ተእቱኻ ማለት እዩ። 146 እንድሕር ተእቱ ኣለኻስ almost ኣብ 2000 ገለን 4000 ገለን ዳርጋ without እዚ ታክሲ ካብኡ ኣሎ ናብ 5000 ገጽካ ክትጽጋዕ ኢኻ ማለት እዩ። So ብ5000 እንድሕር ኣርቢዕካዮ ሲ ልዕሊ 15,000 ኣብ ዓመት ኢኻ ተእቱ ዘለኻ። ስለዚ እንታይ እየ ዝብል ዘለኹ፣ that's why እቲ ብዙሕ ናምበር ዝጥቀመሉ ሕጂ ኣብኡ ከለኹን ሓበሬታ ስለ ዘሕልፍ ዘለኹ ጥራሕ እየ። እዚ ሰብ እዚ ልዕሊ 1 ሚልዮን ሰሪሑ ንበሎ ብዓመቱ፣ 10 ዓመት 20 ዓመት ሰሪሑ ንበሎ። I like big numbers ኣሕዋት። ኣብዛ ሰዓት እዚኣ እንታይ ኣለካ? ካብዘን ከባቢ 1 ሚልዮን 500,000 ሲ 20 ፐርሰንት ናይተን ገንዘብ ኣለካ ዶ? ወይ ከዓ 5 ፐርሰንት ናይተን ገንዘብ ኣለካ ዶ ኣብ ኣካውንትኻ? የብልካ። ራይት? ዘለካ ኸዓ ምናልባት ዘለካ ኸዓ ንፉዕ እንድሕር ኮንካ ኸዓ ኣብ ኢንቨስት ጌርካ ኸዓ ኣለካ። ራይት? የብልካን ኣለካ። ክልተ እያ መልሳ ማለት እዩ። እንድሕር ክሳብ ክንድዚ ይኸውን ኢንቨስት፣ ክሳብ ክንድዚ ይኸውን ኣብ 10 ዓመት እቲኻ ናበይ ከይዱ እዚ ገንዘብ እዚ? ሕጊ ገንዘብ ምፍላጥ የድልየካ። ምክንያቱ we don't know the money game works። Game works ስላ ጥራሕ ኢና ንፈልጥ። ንሰርሐን ንህበን፣ ንሰርሐን ነውፅአን፣ ንሰርሐን መኪና ልዕሊ ዓቕምና ንገዝአን፣ ንሰርሐን ገዛ ልዕሊ ዓቕምና ንገዝአን፣ ንሰርሐን ካልእ መፅእ። It just now game ከምኡ ኣይኮነን ገንዘብ ዝሰርሕ። እቲ ሰሪሕና እዩ ዝብለካ። ሰሪሕኩም መጀመርያ ገንዘብ ምስ ኣምፀኹሞ መጀመርያ ንዓኻ ዝኸውን ቅድሚ ዝኾነ ክፍሊት ምግባርካ ነቲ ናትካ ኢንቨስትመንት ግበር እዩ ዝብለካ። ነቲ money games work። ስለ ዘይንፈልጦ ሕጊ ገንዘብ ጥራሕ ኢና ዜሮ ዘለና ሕጂ። So ካብ ሕጂ ግን we are okay ማለት እዩ። ኣብታ ጋይም ኣብ መጨረሻ ከምፃ ክትሪእዋ ኢኹም ከመይ ገይራ ካልኩሌት ከም ገንዘብ ሓደ ስምዒት ዘይብሉ ነገር እዩ። Just ምንም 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 ገንዘብ ምህላውካ ክፉእ ኣይገብረካን እዩ፣ ወይ ከዓ ገንዘብ ምህላውካ ፅቡቕ ሰብ ኣይገብረካን እዩ። ገንዘብ ምህላውካ በቃ ፍሉይ ሰብ ኣይገብረካን እዩ። ናቲ ስምዒት የብሉን ኢልና ኢና። Just emotional ዋላ ሓንቲ የብሉን። Just ከም ወይ ዝብለና ሽግር ይፈትሕ፣ ኮሚኒቲ ማዕብል፣ ካልእ ይፈትሕ። ብገንዘብ ክትግለጽ የብልካን። ኖ፣ ዋው፣ እሱ ደኣ ሃብታም ድዩ? ዋው፣ ንሱ ደኣ ገንዘብ ኣለዎ። ና፣ እሱ ደኣ ትካል ኣለዎ። ኖ፣ ብነብስኻ ክትግለጽ ኣለካ። ብገንዘብ ክትግለጽ ኣነ የድልየካን። ግን ገንዘብ ኣዝዩ ቀዳማይ መሳርሒኻ፣ በቃ ናምበር ዋን መሳርሒኻ ምዃንካ ጥራሕ ክትፈልጥ ኣለካ። በቲ ገንዘብ ከዓ ሆልድ ክትከውን የብልካን ንስኻ ማለት እዩ። So፣ ገንዘብ ክትገብር ትኽእል፣ እዚኣ ጠቐስ እዚኣ ብጣዕሚ። ኣነ እንድሕር ገንዘብ ይገብር ኮይነ፣ let's say ኣነ እንድሕር ኣታዊ ገንዘብ ይገብር ኮይነ፣ ምሳይ ዘሎ ዝኾነ ገንዘብ ከም ዝገብር ፍለጥ፣ እንድሕር ድሌት ኣለዎ። ስለዚ ገንዘብ ክትገብር እንድሕር ደሊኻ፣ ሕጊ ናይ ገንዘብ እዚ፣ ገንዘብ ክትገብር እንድሕር ደሊኻ፣ ምስቶም ገንዘብ ዝገብሩ ጥቕኦም ኩን፣ ጥቕኦም ንበር፣ ምስኦም ኮንታክት ግበር። ስለዚ እቲ ገንዘብ ይፈትዎም እዩ ንዕኦም። ንስኻ እንድሕር ነቲ ገንዘብ ዘይትፈትዎ ክትከውን ትኽእል ኢኻ። ንዕኦም ስለ ዝፈትዎ ንዓኻ እውን ክፈትወካ እዩ። ካብኦም ተምሃር ማለት እዩ። እዚ በቃ ሪል ጌም እዩ። You will make money if you are around people who make money. That's it. ስለዚ ነቶም ኣብ ከባቢኻ ዘለዉ ሰባት ምርድኦም ኣገዳሲ እዩ። ከላ ንገንዘብ ኢልካ ዳኻ ትኸይድ፣ ከላ ንገንዘብ ኢልካ ሰር፣ ከላ ደስ በለኻ መፂ ብዛዕባ ገንዘብ እንዳኣለኹም። No, stop. እንድሕር ከምዚ ዓይነት ዝብል ሰብ ኮይኑ ምሳኻ ኣብቲ ከባቢኻ ኣልዩ፣ ንዓኻ ይሕግዘካን እዩ። Get out, leave him alone. He's not ኣብቲ ፓርቲ ናትካ። ንስኻ መን እዮም ብዛዕባ ገንዘብ ዝዛረቡ? መን እዮም ብዛዕባ ኤዱኬሽን ዝዛረቡ? ምክንያቱ ትምህርቲ ከድልየካ እዩ ንገንዘብ ክትረክብ፣ ራይት? ዕብየት ክምዕባለ ማለት። ስለዚ ከባቢኻን መኻይድኻን፣ you know፣ ፍሬንድሽፕ ከም ትገድፍ ጽቡቕ ትፋቶ ነርካ፣ ኣዕሩኽ እኮ ትጣለም ኣብ መንጎ። ኣካይዱን maybe ከይተፋለጥካ መጀመርያ ነዊሕ ግዜ ኣዕሩኽ ክትከውን ትኽእል ኢኻ። Then in the meantime ምስ ከድካ ግን maybe ነናትካ ፖተንሻል ክህልወካ ይኽእል እዩ። ትገድፎ። ኣይ፣ በቃ ይኺደካኒ። ዓርከይ እንድዩ፣ ክንድዚ ዓመት ብሓንሳብ ግና ናይ ቀደም እንድዩ። Stop. Don't lose your time. ኣይትጽላእዮ፣ ኣይትበኣሶ። No, stop. ግን መኻይድኻ ኣይኮነን፣ ዓርክኻ ኣይኮነን፣ መደዋውልትኻ እውን ኣይኮነን ሰብ እዚ። ምክንያቱ እቲ ናትካ ዕላማ ዕላምኡን በበይኑ እዩ። ትድውለሎም ሰብ፣ ትረኽቦም ሰብ ፍሉጣት ክኾኑ ኣለዎም። ክትሰማማዕ፣ ማች ክትገብር ክትክእል ኣለካ። ምክንያቱ ናይ ሓባር ዕብየት እዩ። ሎሚ በይንኻ ኣጽቂጥካ ክትከይድ ኣይትፈትን፣ ከዓ ሸር ምግባር ፈትን። እዚ ከዓ ሓደ ካብቲ ሕጊ፣ ገንዘብ ንዓኻ ክሰርሓልካ ኣለዎ እምበር ንስኻ ንገንዘብ ክሰርሕ የብልካን። እዚኣ በቃ እዚኣ ዋላ እዚኣ ሒዝኩማ እንተኸድኩም፣ እታ ድሓር ዘርእየኩም ጌም ካልኩሌሽን ሒዝኩማ እንድሕር ከይድኩም እኹላት እየን ንዓይ። ገንዘብ ሲ ንዓኻ ክሰርሕ ኣለዎ። ኣነ ኣለኹ ሕጂ ብዛ ኦፊሰይ፣ ገንዘበይ ግን ይሰርሕ ኣለዎ። ሓደ ብዛሕ በቲ ዓቕመይ ይሰርሕ ኣሎ። ስለዚ ሜንታሊቲ እዚ ክህልወካ ኣለዎ። ኖ፣ ንገንዘብ ክትብል እንድሕር ንስኻ ትሰርሕ ኮንካ፣ ንገንዘብ ጥራይ ከምፅእ፣ ንገንዘብ ጥራይ ከተምፅእ፣ no, you are not gonna make money። ገንዘብ ኣይትገብርና። ስለዚ ኣነ ኤክስትራ እንድሕር 5,000 ዶላር ኣለዋኒ፣ ንዓይ ገንዘብ፣ እዚኣ ገንዘብ እዚኣ ንዓይ ገንዘብ ከተምፅኣለይ ኣላ። ዋላ ደቂሰ ከለኹ፣ ዋላ ኣነ ኮፍ ኢለ ከለኹ፣ ዋላ ቡነይ እንዳሰተኹ ድያ፣ ዋላ ኣብ ገዛይ ከለኹ ክትሰርሓለይ ክትክእል ኣለዋ። ገንዘብ ንዓይስ ከተምፅኣለይ ክትክእል ኣለዋ። ሲምፕል፣ ኢንቨስት፣ ኣዋፍራ። በቃ ንዚኣ እኳ እታ መልሲ። ኣይትፍራሃያ። ኣብቲ ገንዘብ ሴቪንግ ኮይና ኣብቲ ባንክኻ ሲ ዋላ ሓንቲ የብላን። ዝቕባበ ጥራሕ እያ ክትብላዕ እታ ገንዘብ። ኣፍራ፣ ትኺድ ትፈር። ሰሪሓ ትምፃእ ብዓቕማ። ደሞዝ ክትነብር ትኽእል ኢኻ። እዚኣ ኩሉ ሻዕ ዝብላ፣ ምክንያቱ ሕጊ ናይ ገንዘብ፣ ብዛዕባ ሕጊ ክሳብ ዝኾና ኣብ ብዙሕ ቪድዮታት ዝበልክዎ ኣሕዋት ኣብዚታት ክመፅእ እዩ። ከምኡ ዝበልና 18 ቅርሽን 29 ኣብ ደንበር ኮይኑ ኣሎ ንሰዓት ማለት እዩ። ንሓደ 1 ኣዋር እዩ። ያ፣ እዚ ምስ ታክሲ ምስ ገሉ ገለ ደሓን ንበሎ፣ ያ፣ ንከባቢ፣ ያ፣ like, let's say ዋላ 4,000 ንበሎ ደሓን። 4,000 እቱ። በዚ 4,000 ተእትዎ ንስኻ፣ ካብዚ ቀረፅ ከፊልካ፣ ካብዚ ታክሲ ከፊልካ፣ ካብዚ ናይ ፌደራል ኣለካ፣ ካብዚ ናይ ሜዲኬድ ኣለካ፣ ካብዚ ናይ ሶሻል ሴኩሪቲ ኣለካ፣ ትኸፍሎ ነቲ መንግስቲ እየ ዝብለኩም ዘለኹ። It's like, I wish I have it. So መዓት ዝኾነ ትርኢ ኣለኻ። ንኣብነት ናይ 40 ሰብ፣ ናይ 40 ሰዓት ካልኩሌት ክገብር ነይረ፣ እዚኣ ሲ ናይ 80 ሰዓት ናይ ክልተ ሰሙን። Do you know how much he's paying this guy? 280.55 ቅርሺ። The same ካብዛ ደሞ 18.29 ቅርሺ ሲ፣ ራያን፣ ካብዚኣ ናቱ ካልኩሌት ጌርና ናይ 80 ሰዓት፣ ናይ 80 ሰዓት ኣብዚኣ ዝመፃ 1,463.20 መፅየን። ካብዚአን ክንደይ ይኸፍል? 279.55። እዚስ ንመንግስቲ ይኸፍሎ። ናብ ኢዱ ሰብ እዚ ኣብ ክልተ ሰሙን ማለት እዩ። 80 ሰዓት ኣብ ክልተ ሰሙን ናብ ኢዱ ክንደይ ክመፅእ እዩ? 1,183.65። Think that። 280 ቅርሺ ሲ እቲ መን ወሲድዎ ኣሎ? ኣንክል ሳም ወሲድዎ ኣሎ። ኣብ ክልተ ሰሙን እዚ ከዓ ታይምስ 2 እንድሕር ጌርካ ናብ ወርሒ ቀይርካዮ 600 ቅርሺ። ስለዚ እዚኣ ከዓ ታይምስ 2 እንድሕር ጌርካያ፣ ያ፣ ኦልሞስት 2,000ን ገለ መለን ማለት እዩ። በዚኣ እንታይ እዩ ዝብለካ ዘሎ? ኣብዚኣ ጥቕሲ እዚኣ፣ በዚኣ ለውጢ ተምፅእ ኢኻ። ያ ናይ 40 ሰዓት እያ። ንስኻ 40 ሰዓት ትሰርሕ ኣለኻ፣ 8 ሰዓት፣ 5 days ኢኻ ትሰርሕ፣ like, you know, 5 days ትሰርሕ ኣለኻ፣ ሓሙሽተ መዓልቲ ኢኻ ትሰርሕ፣ you have 2 days። So ኡበር ኣልዕል መኪና፣ my friend። Whatever ኤክስትራ ገንዘብ ኣልዕል፣ ወይ ከዓ ካልእ ሰከንድ ጆብ የድልየካ። ንስኻ ሲ በዛ ንብላ ዘለና ገንዘብ እዚኣ ክትነብር ኣይትኽእልን ኢኻ፣ ምክንያቱ ወሲዶማ እዮም። So you cannot profit does እዩ ዝብለካ ዘሎ። ፕሮፊት ንምንታይ? መክሰብ ግን ከእትወልካ ይኽእል እዩ። በዚኣ እንዳሰርሐ ካልእ ኡበሩ ድዩ ክገብር ሰብ እዚ? ካልእ ኢንቨስትመንት ድዩ ክሬት ክገብር? ካልእ፣ ካልእ። ምክንያቱ ነዚኣ ዝሰርሓ ዘሎ ሞያ ክእለትን ስለ ዘይብሉ ጥራሕ እዩ። ሞያን ክእለትን ብቕዓትን እንተልይዎ ግን ካብዚኣ ንላዕሊ ክመፅእ እዩ። ምክንያቱ ሓንቲ ማሽነሪ ኦፕሬት ክገብር ይኽእል እንድሕር ኮይኑ፣ ወይ ከዓ ካልእ ካልእ እንድሕር ክገብር ክኢሉ ክመፅእ እዩ፣ ናብ ዝኽፈሎ ገንዘብ ክወፅእ እዩ ማለት እዩ። So መጀመርያ ሞያ ከጥሪ ይፍትን። ኦኬ፣ ሞያ የጥረየን ከዓ ናብዚኣ እንዳሰርሐ ግን ንሱ ሲ ኣብዚ ተወሳኺ ብዘይካተን ሓሙሽተ መዓልቲ እቲ another 2 days ኣሎ፣ ፕላስ 2፣ 8 ኣዋርስ ጥራሕ ኢኻ ካብቲ 24 ሰዓት ትሰርሕ ዘለኻ። What do you do with another 16 ሰዓት እንታይ ትገብር ኣለኻ? ኦኬ፣ 6 ኣዋርስ ከዓ ደቅሰሉ ማለት እዩ። ካልእ እንታይ ኣለካ? ስለዚ ለውጢ ከተምፅእ እንድሕር ኮንካ ፕሮፊት ዘለዎ ግበር፣ ተንቀሳቐስ፣ ተዋፈር ማለት እዩ ብሓፂሩ። ኣነ እቲ ፓወርፖይንት እየ ዝገልፆ እምበር ኣሕዋት፣ ካብቲ ብዙሕ ካብቲ ስነ ሓሳብ እዩ ዝመፅእ ማለት እዩ። ስለዚ ኣይትፍራህ ገንዘብ ክሰርሕ ከም ዘሎ። ሕጊ ናይ ገንዘብ እዚ በቃ ኣይትፍራህ። 10 ዓመት፣ 20 ዓመት፣ ዋላ 30 ዓመት እንዳበልካ ከምቲ ካልኩሌሽን ጌርና ንምሃሮ ኣይትፍራህ። ኣውፃዮ ይኽእል። ኩሉ ግዜ ዝነኣሰ ዕድመኻ እንድሕር ጀሚርካ፣ እንታይ ኢልና ብቐዳማይ ደቂ 20 ዓመት ምስ ጀመርኩም እንታይ ኢና ኢልና ኣብቲ ካልኩሌሽን ኢና ልዕሊ 2.2 ሚልዮን ገንዘብ 300 ቅርሺ ጥራይ እንዳገበረ ኣብ ወርሒ ልዕሊ 2.2 ሚልዮን ርኢና። ወላ ሓንቲ እኮ ይገብርን ሰብ፣ 300 ቅርሺ ጥራይ ኣብ ወርሒ የእትወላ ነቲ ኣካውንት ናብ S&P ኢንደክስ ማለት እዩ። ካልእ እኮ ይገበረን። እታ ገንዘብ ትሰርሕ ኣላ። ወዲ 65 ክኸውን ከሎ በታ 300 ቅርሺ ዘእትዋ 2.2 ሚልዮን ሒዙ ይወፅእ። ዳን። እንተ ነፊዑ እውን ኣብ መንጎ ከዓ ነዚአን እንድሕር ስዊች ገይርዎ ናብ ካልእ ድዩ ናብ ሃይ ግሮዝ ዝኾነ ስታክ ድዩ ክቕይረን ወይ ከዓ ናብ ሪል እስቴት ዓይነት ዕብየት ድዩ ዘለዎ እንድሕር ሙቭ ገይሩ ከዓ ካልእ ክኸይድ። ኣስቲ ሕጊ ኪኖ ግን ሲምፕል ተርም እውን ሕጊ ገንዘብ እንድሕር ከምኣ ጌርካ ንሱ 30 ዓመት 40 ዓመት ሰሪሑ 2 ሚልዮን ከእቱ ይክእልን እያ። እታ ገንዘቡ ግን እታ 300 ቅርሺ ግን ኣብ 2.4 ሚልዮን መፅያ ኣብ 45። ዋላ ይኺድ ዋላ 100,000 እንደ የእቱ፣ 100,000 ኣብ ዓመት እንደ የእቱ፣ 40 ን100,000 ዝረብሖ ብ30 በልዎ። He's gonna just about 3 ሚልዮን እኳ ይኸእቱ ሰብ እዚ። ዋላ 100,000 ፕሮፌሽን ኮንካ ንስኻ ሲ ካብ 3 ሚልዮን ንላዕሊ የብልካን ማለት እኳ ኣብ ዕድመኻ። ኣነ ኢንጂነር፣ ኣነ ኦኬ ኢንጂነር፣ ኢንጂነር ኢንካም ኣለካ። ኣነ ኢንጂነር፣ ኦኬ you go to school, yes፣ 100,000 እቱ ን30 ዓመት ስራሕ። So you will have 3 ሚልዮን። 3 ሚልዮን እዚ ከዓ ኤርን ኢኻ ጌርካዮ እምበር ዘለኻ ክንደይ ሴቭ ጌርካ ኣለኻ? ካብዚ ነዚ ኩሉ ታክሲ ንብሎ ፀናሕና፣ ካብዚ ናይዚ ከማን ናይዚ ሎወር ኢንካም ከማን ታክሲ ከይዱ ዘሎ፣ ካብዚ ከ ክንደይ ታክሲ እዩ ክኸይድ? ሚኒመም about 25% ናይዚ ከዓ ታክሲ ክኸይድ እዩ። ምስ ኩሉ ኩሉ ደማሚርካ ናይ ገለገለ about 30 ክኸይድ እዩ። ስለዚ ናብ ክልተ like 30% ድሕር ከይዱ 30 30 like 800 900 ሽሕ ከዓ ናብ ታክሲ ማለት እዩ። So 2.1 ክህልዎ እዩ። ካብዚ 2.1 ሚልዮን ኣከባቢ ከዓ ኩሉ ወፃኢታት እንዳሸፈነ እንዳኸፈለ እዩ ክኸይድ ዘሎ። ክንደይ ኣብ መጨረሻ ድሕሪ ጡረታ ክወፅእ ከሎስ ክንደይ ሒዙ ክወፅእ? እንተነፊዑ 200 300 400 ሽሕ። 300 ቅርሺ እንዳደርበየ እንተኸይዱ ኣብ ኢንደክስ ግን እዛ 2.2 ሚልዮን ሚኒማም ኣላቶ ኢና ንብል ዘለና። ሚኒማም እንተወሓደስ ንሳ ኣላቶ። ካልእ ኣይገበረን። እዚ ኢንጂነሪንግ ከይዱ ኦፊስ ከይዱ ፅቡቅ ዲዛይን ጥራይ ዝገብር፣ ካልእ ዋላ ሓንቲ ኣይሰርሕን። ፅፉፍ ስርሑ ሓሙሽተ መዓልቲ ይሰርሕ፣ he's dedicated፣ ሓሙሽተ መዓልቲ ሰሪሕካ ይመፅእ ማለት እዩ። ካልእ 300 ድርብይ እንዳበለ ይመፅእ። ስለዚ at the end እዘን 2.2 ሚልዮን እየን ገንዘቡ ናይ ጥረጡ ንሱ። ምክንያቱ እታ ዝረኸባ 3 ሚልዮን ን30 ዓመት ስራሓ ተወዲኣ እያ፣ ጠፊኣ እያ። ናቱ ወፃኢታት ክሽፍን እዩ። ፅቡቅ ኢንካም ኣለካ፣ like ያ ፅቡቅ W-2 ኣለካ፣ you need to buy a house, you need to be good house ከድልየካ፣ ሓዳሽ መኪና ከድልየካ፣ ዜሮ ማይሌጅ ከድልየካ። So beautiful wife ኣላትካ፣ ገለ መለ ኩሉ ናይ ገዛ ሶፋኻ ናይ 10,000 20,000 ክትቅይሮ ኢኻ። Damn it፣ ኣንፃር ደስ በለ። Stop. So you'll be free. 401(k) ክህልወካ፣ ናብቲ 401(k) ከተእትዎን ኢኻ። Maybe 200 300 on average ከማን 200 300 ተኣቲኻ ከማን ኣንበሳ ኢኻ። ስለዚ this is the thing ማለት እዩ። ኩሉ ሳዕ ዝኾነ ኢንቨስተር ዝጥቀመሉ፣ ዝኾነ ኣብነት ዝጥቀመሉ ናይ ወረን ባፈት እዩ። ዝኾነ ሰብ ወዲ 10 ዓመት ምስ ኮነ እዩ ጀሚርዎ። ወዲ 30 ዓመት ምስ ኮነ ክንደይ ናቱ ኔት ወርዝ? 1 ሚልዮን ዶላር። ካብ 10 ዓመት ስጋብ 30 ዓመት 20 ዓመት ኣለና ፍልልይ። ራእዩ ኣብዚ ሲ ነቲ ነገር ቢልድ ንክገብር ሲ፣ ፅንሑ እስኪ ጓል መምህር ካይትኹሪ እዚኣ ቡን ክሰት የለን። ሰብ እዚ ኣብዚ ውሽጢ 20 ዓመት ሲ 1 ሚልዮን ኣሰላ ቀሊል ገንዘብ ኣይኮነ፣ right? ወዲ 59 ክኸውን ከሎ እታ ሚልዮን እዩ ዘሎ። ናቱ ኔት ወርዝ ናበይ መፅዩ? ናብ 3.8 ቢልዮን። ኣብዚ ግዜ እዚ ወዲ 92 ዓመት እዩ። I think 120 ቢልዮን ድዩ 100 ገለን ቢልዮን ኣለዎ ኣብ ሰዓት እዚ። እዚ ሰብ እዚ ብኢንቨስትመንት እዩ ካልእ ኣሕዋት። ሲምፕል። ዳርጋ ካብቶም ናይ በዓል እንዳ ኮካ ካምፓኒ CEO ሲ ዝለዓለ ገንዘብ ዝኽፈል ንሱ እዩ። So ወዲ 10 ዓመት ጀምር ኣይኮንኩን ዝብል ዘለኹ፣ ደስ በለ እንተ ነፊዕካ ጀምር። ተነፊዕካ ጀምር። ትዝክኒ ወዲ 20 ዓመት ጀምር። ናይ ሓደ ዕላል ነይራትና ለንቀነ ከዘክረኩም ሲ፣ he's about 17 years old ቆልዓ ማለት እዩ፣ 15 years old። ቅድሚ ሕጂ ስታክ ክዋፈረ ገለገለ ኢሉ ይዕለን ነይሩ። እስከ ብጣዕሚ ትምህርቲ so brilliant እዩ፣ so brilliant። ሃይ ስኩል እዩ ዝመሃር ዘሎ። ሕጂ ስታክ ክዋፈር ይኽእል እየ ኣነ፣ ክንዲዚ ዓመት ሚሊዮነር ክቕየር ይኽእል እየ። Well, make sure ተዋፈር፣ ግን ኤዱኬሽን ከ ነው። ስታክ ክዋፈር እንድሕር ኮይነ ደስ በለ ኮነ፣ እዚ ኩሉ ነቲ ውሽጢ ውሽጣጦን ክፈልጦ እንድሕር ኮይነ ኣነ እኮ ኤዱኬሽን እዮም ክውድኦ ኣለኒ። ኦኬ፣ ፅቡቅ። ብቀዳማይ ተራኺብና። So what are you doing? ስታክ ሓሲበ ነይረ ቁሩብ ነቲ ሃብተይ፣ ነቲ ዝደልዮ ዘለኹ ሃብቲ ሲ ንክበፅሖ ብሓፂር ዝሓስቦ ዘለኹ ክድንጉየኒ። እንታይ ዳ ስታክ ኮይኑ ናብ ኦፕሽን and then ማርጂን ናብ ካልእ ናብቲ ሪስክታት ክኸይድ ደልዩ። ተምሃራይ ኢኻ፣ ያ። ኢንካም ኣለካ ዶ? የብለይ። ክንደይ ኣለዋ ካብ ጅባኻ? ከባቢ 200 300 ቅርሺ። መን ሂቡካ? ኣደይ ኣቦይ? No። ጠጠው በል። So እሱ እቲ ኦፕሽን ትኸዶ ዘለኻ፣ እሱ እቲ ካልእ ትኸዶ ዘለኻ፣ ከምቲ ዝበልካዮ ኣዚኻ ምስ ተምሃርካ ሓደ፣ ካልኣይ ነገር ከዓ ባክ ኣፕ ምስ ዝህልወካ ገንዘብ ነቲ ኦፕሽንስ and ማርጂንስ ዝብል ናይ በዓል ስታካት ብዙሕ ኣሎ። ቀስ ኢልና ኣድቫንስ ክላሳት እዩ እሱ፣ ቀስ ኢልና ክንመሃሮ ኢና ኣሕዋት። ናብኡ ክትከይድ ለይ። So he's so smart ንዕኡ ምርኣዩ። ግን ኣነ ከም ኣብ ክላስ ተማሂረ እየ። You know how works really ሪፍረሽ ክገብሮ ኣለኒ ብሬን ናተይ። ኣትሊስት ቁሩብ ሲ ሓደ 5 ሰዓት 6 ሰዓት ተመሊሰ ክንብቦ ኣለኒ ዋላ ጎም ዝተምሃርኩ እየ። ሕጂ he's so smart፣ ምክንያቱ ደቂ ክላሱ ፃዓዲኦም ኩሎም እቲ ዝነብረሉ ከባቢ ብጣዕሚ ሃይ እዩ። ኩሎም እቶም ተምሃሮ እቶም ደቆም I don't know ሃብታማት እዮም መስለኒ፣ ብዛዕባታት እዮም ዝዕሉ። So I was happy። ዲል ኢና ኣቲና ሽዑ። ኣካውንት ስታክ እንድሕር ከፊትካ I'm gonna help you this much money, just 100 ዶላር ክውስኸካ እየ። Within 6 months we can evaluate that። ኢቫሉዌት ክንገብራ ኢና። Then after that ደስ ዝበለካ ሸር ግዛእ። ድሕሪ 6 ወርሒ ግን we can talk። 15 ስለ ዝገበርካ ከመይ ጌርካ ኢኻ ንስኻ ምስ ስራሕካ ዝኾነ ፓርታይም እንዳእተኻ ድዩ ገለ እንዳገበርካ ገለ 50 ቅርሺ ራዮ፣ 50 ቅርሺ ናብ ወርሒ ናብቲ ኣካውንት፣ ብ300 ቅርሺ ጀሚሩ 50 ቅርሺ ናብ ወርሒ ናብቲ ኣካውንት ሲ በዚ ዘለዎ 17 ዓመት ምስ ከደ ልዕሊ 2 ሚሊዮን ከትሕዝ ከም ትኾኑ ካልኩሌሽን የርእዮም። He's so happy። ካልእ እውን ኣይገብረላን። 300 ቅርሺ ሕጂ ጀሚሩ ወዲ 15 ዓመት ዘሎ እንደገና 50 ቅርሺ ከዓ ዝገበረ ገይሩ ዋላ ስኖው ክትፀርግ ኢኻ ወላ መኪና ክሕዚ ብዝቁሩብ ግዜ ክሕዚ ዝኾን ፀገም ናተይ ገዛይ መፂኻ ዶ ስኖው ክትፀርግ ዋላ ካልእ ክትገብር ኢኻ ዋላ ሳዕሪ ክትቆርፅ ኢኻ፣ 50 ቅርሺ ትኸውን ንወርሒ እንዳተምሃርካ ኣይስእንኻ። ወላ ሓንቲ መዓልቲ እውን ፓርታይም ክትሰርሕ ምዃንካ ክንደፋፍ ከርእየካ እየ፣ ክምህረካ እየ። So he has a great dad, by the way. He know እንታይ ይዛረብ ከም ዘለኹ ዳዱ ካፈልጥ ሕጂ for sure. He has a great dad, he has a great mom too. So ሓገዝ እውን ኣድልዮም ናተይ ናይ ካልእ ማለት እዩ። So ካብ ደገ መፂኻ ከምኡ ክትብሎ ከለኻ ግን he's gonna be different. Yeah, my dad was saying this too ይብለካ ማለት ግን ኣብዚ ዝዓበዮም ተወሊዶም ዝዓበዩ ሕጂ he's just proof ልዕሊ 2 ሚሊዮን ከም ዝሕዝ ረኣዮ። He didn't do nothing። ትምህርትኻ ክትውድእኻ፣ ማስተርካ ክትውድኻ፣ PhD ዲግሪ ድኻ ዘድልየካ ዋላ ካልእ ዘድልየካ do it። እቲ ትኸዶ ዘለኻ ኺድ። በዚኣ 50 ቅርሺ ወርሒ እንዳደርበኻ ግን you know that you can, wow, I don't know that, now you know it. Can you do it? Can you open account ኢልና ተሰማሚዕና ኣካውንት ክኸፍት ምዃኑ ብናይ ኣቦኡ M1 ፋይናንስ ጌርካ ጋራንተር ክኮነሉ ትኽእል ወላዲኡ whatever ኣዱ ወይ ኣባይ ሓፍቱ ጋራንተር ኮይና ክትከፍተሉ ትኽእል። ሕጂ እንታይ ኢና ዘለና ንሕና? Start like small, start ብንእሽተኻ ከለኻ እዩ ማለት እዩ። So ንስኻ ኣብዚ ሰዓት እዚ do you want to look rich today or be rich in the future? እዚኣ ፅሕፍቲ ራእይዋ ካብ ሓደ እዩ ብጣዕሚ ዝፈትዎ ሰብ ዝከታተለሎ እዩ፣ ካብ ዝምህሮ እዩ ወሲደ እያ እዚኣ ራእዮ። ሕጂ ድኻ ሃብታም ክትመስል ዘለካ ባድላኻ ጌርካ ክራባትኻ ጌርካ ናይስ ሱት ጌርካ ናይስ መኪና ሓዳሽ መኪና beautiful house ወላስ be rich in the future? I know ሕጂ ትብሉኒ እንድሕር ኣሊኹም you are like buying more liability ኢኻ ትገዝእ ዘለኻ ንስኻ፣ more በቃ ካብ ጅባኻ ዝኸይድ ነገራት ኢኻ ትገዝእ ዘለኻ። So beauty in the future እንድሕር ኮይኑ you are buying what? Asset. Boom. Asset and liability በይኑ ክላስ ተማሂርና ኢና፣ ኣብዚ ቻነል ኣሎ ኣሕዋት፣ ክንደግሞ ክንደጋግሞ ኢና እዚ ክሳብ ዝብለና። Don't worry. So ኣነ ኣብዛ ሰዓት እዚኣ እዛ ምስላ እዚኣ ከምፃ እንታይ ብሉ እዮም ወለድና መሲልኩም? ከብድኻ ሓምሊ ምልኣዮ፣ ዝባንካ ወዲ ሓወቦ ኣይርኣዮ ይበሃል። Tell me about this. ኣብዚ ሰዓት እዚ ክትሪኣ ከለኻስ ከብደይ ኣነ ሓምሊ ክመልኦ፣ ዝባነይ ግን ወዲ ሓወቦ ካይርኦ። That means ነታ ነፍሰይ መግቢ ክህባ የብለይን፣ ክዳነይ ግን ፅቡቅ ክክደን ኣለኩ። That's not right. ኣነ ፅቡቅ ኢነርጂ ክበላዕ ኣለኒ፣ ፅቡቅ መግቢ ክበላዕ ኣለኒ፣ right? ምክንያቱ ብሬነይ ፅቡቅ ክንቀሳቀስ ማለት እዩ። I don't care ኣነ እንታይ ዝለብሶ ክዳን ንዓይ፣ who cares? No ደስ በለ ዋይ ዘክድን እዚ ኩሉ ሻዕ ትገብር፣ ስለምንታይ እዚኣ ቀዳድ እንድያ፣ ስለምንታይ ፈታሕ እንድያ? I don't care. ጥሪት ድያ፣ that's enough. ፅቡቅ ኢነርጂ ዘለዎ መግቢ ግን ክበላዕ ኣለኒ ማለት እዩ። ብኣንፃሩ እዛ ናይ ኣቦታትና፣ I know they are smart፣ ግን ገለ ገለ ኣሎ ክንወስዶ ዝግባኣና፣ ገለ ኢኻ ዘይንወስዶ ማለት እዩ። ንስኻ ፅቡቅ ተመገብ፣ ክዳንካ ስለ ዝለበስካ ፅቡቅ ኣይኮነን። ፅሩይ ክዳን ተኸደን። It doesn't matter ወላ ኩሉ ሻዕ ሓንቲ ካምሻ ትኹን፣ it's not ኬድካ like ኢዚ እውን ኣሎ። ንኣብነት ኣብ በዓል ወልማርት ናይ 5 ቅርሺ ናይ 6 ቅርሺ ፅቡቅ ዝኾነ ማልያታት ካምሻታት ክትገዝእ ትኽእል ኢኻ። Just $5 and $3. You don't have to. ስለዚ make sure be rich in the future. እዚኣ ክትወስድዋ፣ be rich for the future. So rich ዝገብረካ ን future ካ buy asset, real estate, stock, crypto, three type. So ኣብ ኢኮኖሚ እዚ እንታይ the law of gun and butter ትበሃል ኣሎ in economy class ማለት እዩ። ጋን ማለት ጋን እዚ ጋን ሽጉጥ ካይ ክመስለኩም፣ ጋን እንድሕር ትገዝእ ኣሊኻ ነታ ቀዳመይቲ እያ ማለት ሕጊ እዚ ንስኻ ማኒ ዘምፃልካ እዩ፣ ኣሰት ዝፈጥረልካ እዩ ኣሕዋት። You just like real estate, stock or business or crypto, something like that. ባተር እንድሕር ትገዝእ ኣሊኻ ግን that is you look rich now. ፅቡቅ ሶፋ ገዛኻ፣ ፅቡቅ ቴሌቪዥን። ምስ ኣንስትኹም ትበኣሱ ዶ? I do fight with my wife. ከምዚ ገይሮም እኮ እዚ ቆልዑ ባላሾም እኮ፣ እዚ እኮ ሶፋ ቀይር ኣለዎ እዚ። Come on, honey, love you so much, stop. It looks good, we love it, we are sitting on it, don't worry about it. እሞ ሰብ ክመፅእ ክሪኦ፣ no, we good. ይረኣዮ እንታይ ክብለና ድዩ ከምዚ ይበሉ፣ accept them, I don't care. ምክንያቱ ሰበይቲ ብዝያዳ ተን ደቂ ኣንስትዮ ከም ፅቡቅ ነገር ክሪኣ ደልያ ደስ ዝብለን እቲ ባተር ክገዛ ማለት እዩ። That's liabilities. Just don't. ክዳን በል፣ ጨርቀ መርቂ በል፣ ወርቂ በል፣ ወርቂ እኳ ፅቡቅ እንድዩ if you buy gold and save it in a bank, not ኣብ ገዛኻ። ጫማ በል፣ ናይ ጥምቀት ዶ ናይ መርዓ በል ናይ ገለ በል፣ ኣብዚ ናይ ውድድር ናይ ሓበሻ ዘሎ ዙርያ በል፣ ናይ ሓደ ጥምቀት ኣሎ። በቃ እቲ ባተር እዩ ኩሉ ኣሕዋት። ጥምቀት ናይ መን ሽሙላ ሃበኒ ደስ በለ 200 ቅርሺ። ጥምቀት ናይ መን ሽሙላ ዋያር ገብር እየ ኣይነግረኻን እየን። ሓደ ሓደ ግዜ እኳ እተን ኣንስትኻ እንታይ ደኣ እዚ ክዳን ትብለን፣ ኣነ ኣይፈልጦን እየ ናይ ክዳን ናይ ሰበይተይ። I'm telling you the truth. እቲ ክዳን እንድሕር ኣቲኻ ትብኡ ዘሎ ክዳን ትብኡ ዘሎ ዙርያ፣ why don't just gift for somebody, you know? This is a lot. ምክንያቱ ሓደ መፀ ጥምቀት፣ ኣብ ሓደ መፀ ዙርያ፣ ኣብ ሓደ መፀ ይጎየን ዝገብሮ ኮምፒቲሽን ኣሕዋት፣ ኣብ ውድድር ኢና ዘለና ንሕና። ሕጂ ክሓስቦ ከለኹ ኣነ እዚ ዕሽግ ኣቢልክ ዘይትሰድዮ፣ ኖ፣ ሓንቲ መዓልቲ እያ እኮ ትመልሶ ነታ ጥምቀት እዚኣ። ኣንስትና እኮ ከምኡ እየን ዝገብራ፣ ሓንቲ መዓልቲ እኮ እየን ትመልሶ። ንዑ ግን ካብ 200 300 ቅርሺ፣ I don't know, an average ማለት እዩ፣ ከምኡ እየን ስፐንድ ዝገብራሉ እንተዘይተጋግየ። Think that ገለ ሳምታይምስ ወይ ዋየር ኣብየን ወይ ገለ ኣብየን ካሽ ኣለካ ድዩ ጅባኻ ከምዚ ኣብኒ ገለ ይብላኻ እሞ እንታይ 300 ዋ እንታይ እዚ ከምዚ፣ that's a lot. Why don't just buy gun? ንዘይትለብሶ ንዘይትኸዶ ሓራም ብእውነት እቲ ኣብቲ ጋራጅ ናበል ኣብዚ ዘሎ ክዳውንቲ በል ኣብ ገለ ዘሎ ኩሉ ኣኪብካ እንተትመልሶ እንተትሸጦ እሞ ክንደይ ገንዘብ መምፅእ ተመሊስካ ንሱ ኢንቨስት ትገብሮ። You know why? It's gonna be a lot. ስለዚ ኩሉ ሻዕ ብተፈጥሮና ናይ ውድድር ሰባት ኢና። ሰበይተይ ትጥንቀቐለና በዚ ባለ ስቶፕ እንታይ ኢኻ ትገብር ዘለኻ ትብለና። Anyway, it's okay, I love her. ሕጂ እንታይ ኢና ዘለና? እንታይ እዩ እቲ ንዓና ዘግብረና ወይ ከዓ ነብለና ንዓና ብጣዕሚ ክንጥንቀቐሉ ኣለና። እንታይ ኢኻ ትኸውን ንስኻሲ ሰለስተ ኣርባዕተ ዓይነት ሓሙሽተ ዓይነት ክዳን እንተለናኻ ንሳተን ክሳብ ዝበልያ ክሳብ ዘብላ እንተለበስካየን እንታይ ትኸውን ንስኻ? ስለዚ ካብዚ ናይ ውድድርን ናይ መጥፍኢ ገንዘብን ካብዚ ኮምፕሊትሊ ከም ሓበሻ ክንወፅእ ኣለና። ካብዚ ኣዚና ካብዚ ተዘይወፂና ኣብኣ ክንነብር ኢና። ለውጢ ኢና ርኢና። እዚ ኩሉ ገንዘብ ንብሎ ዘለና ኣብ ኢንቨስት ንገብሮ ወይ ከዓ ኣብ ለውጢ ነምፅኦ ካልእ ለውጢ ስለ ዘምፅእ ማለት እዩ። Live below your means ሕጊ ናይ ገንዘብ እዚ። በቃ ካብ ትደልዮም ነገራት ካብ ናህካ ተብሎም ነገራት ትሕትኡ ክትነብር ፈትን። ሲምፕል። ኣነ እንድሕር ኣታዊየ 80,000 ኮይኑ ኣብ ዓመት ብከባቢ ብውሕድ 40,000 ክነብር ከም ዘለኒ ፕላን ክገብር ኣለና። That is live below your means. ኮንትሮል ክገብሮ ክኽእል ኣለኒ ነዚ ሕጊ እዚ። ኮንትሮል ክገብሮ ኣለኒ ነዚ ሕጊ እዚ። ስለዚ ንሕና መነባብሮና ንነብሮ መነባብሮ እንድሕር ብታሕቲ ተዘይኮይኑ ለውጢ ይመፅእኒ። ላዕሊ ክትከውን እንተደሊኻ ክንመፀ ኢና መጨረሻ። ኣይትኹን ይኮነ ናተይ መልእኽቲ። ክትኮኑ ትኽእልኹም ዝኾነ ሰብ ክኸውን ይኽእል። ግን you have to have ፅቡቕ ኣታዊ ክህልወካ ኣለዎ። ንስለ ይኸውን ንስለ ውድድር ወይ ከዓ ንክትነብር ስለ ዘለካ ኣይትንበር። እንታይ ኣእተዎ እንታይ ኣምፅኦ? I'm teaching finance እየ ዝምህር ዘለኹ። ፋይናንስ እሱ እዩ፣ ባጀት እዩ ማለት እዩ። ብምሉእ ብዛዕባ ፋይናንስ ተልካስ ባጀት እዩ። ባጀት ሰለስተ ክላስ ኣርባዕተ ክላስ ምሂረ ዘለኹ ተሪኢኹሞ ሲሚላሪቲ ምዚ ማለት። Speaking about finance ሕጊ ናይ ገንዘብካ ማለት እዩ። ሪስክ ዘይብሉ ተመላሲ ገንዘብ የብልካ ክትፈልጥ ኣለካ። ንስኻ ገንዘብካ ኣፍሮ እንድሕር ትብል ኣለኻ ሪስክ ክህልዎ ናይ ግድን ሪስክ ኣሎ። ሪስክ እንድሕር ኣልዩ ገንዘብ ኣሎ። ሕጂ ነቲ ሕግታት ናይ ገንዘብ ክንብልና ዋላ እውን ክንገብሮ እንዳሃለወና ሪስክ ከም ዘለዎ ከዓ ንፈልጥ ኣለና። ነቲ ሪስክ ንክመፃካ እንታይ ዓይነት ሪስክ ክመፃካ ከም ዘሎ እንታይ ዓይነት that's why ፋይናንስ ትመሃር ዘለኻ። That's why ኣብ ክኢላታት ኮንሳልት ትገብር። That's why ናብ ፋይናንሻል ኮንሳልት ኣከባቢኹም ዘለኹም ትኸዱ። ፈሪሕካ ነቲ ሪስክ ጠጠው ኣይትበል። ፈራሕ ኣይመተ ደፋር ኣይመተ ላንጋ ላንጋ መተ ድዩ ዝበሃል። ገሊእኩም እንዳተወጠወጥኩም ከምዚ ኢልኩም ክትገብሩ ካልእ ክትገብሩ እንዳደለኹም ሶ ትፈርሕ። ፑሽት ሃባ ነዳዲ ሓደ መን እዩ ሃባ ነዳዲ ዝዛረብ ካብ ካናዳ ሓዊ ንሳ እንዲያ ሃባ ነዳዲ ቡም ኣብላ ኣጆኻ እታ ድፍረት ቡም። እዘን ክልተ ነገራት ፕላን ኣለካ እንዲ ለውጢ ናይ ፋይናንስ ደለኻ እዘን ክልተ ነገራት እንታይ ዕላማኻ ናትካ? What are your life goals? Number two, how fast can I double my money? እዚኣ እታ ቀንዲ ነጥቢ። እዛ 5 ቅርሺ ዘላስ ከመይ ገይረ 10 ቅርሺ ክገብራ ማለት እዩ ዳብል። እዛ 10 ቅርሺ ዘላ ከዓ ከመይ ገይረ 20 ቅርሺ ክገብራ እያ። እዛ 20 ቅርሺ ዘላ ከዓ ከመይ ኢለ 40 ቅርሺ ክገብራ። How to I double my money? እዚኣ ክትሓስብ ኣለካ። So ከመይ ጌርና ኢና ገንዘብና ዳብል ንገብር? Let's come this way. Money is game ከም ወይ ዓንተ ዝበልና በቃ ማኒ ፀወታ እዩ፣ ጌም እዩ። ንስኻ እንድሕር ካባይ ንላዕሊ ኣያይ ሓወይ ካባይ ንላዕሊ እንድሕር 10 ግዜ ተፃዊትካ then ተዓዊትካ። Perfect, that's all over. ኩዕሶ እግሪ ንኸይድ ናብ ኩዕሶ ሜዳ ንፃወት። ኩዕሶ ሜዳ ደስ በለን ኣማኑኤልን ከነወዳድሮም ኢና። ደስ በለን ድሕር every day ሜዳ ከይዱ ትሬን ይገብር እንድሕር ኮይኑ ኣማኑኤል ከዓ ሓንሳብ መፂኡ እንድሕር ኣብታ ሜዳ ኣትዩ ዘቆቕ ዘቆቕ ይብል ኣማኑኤል ኣብ ድግጅፉ ከላብ ዋ ኣነ ደኣ ከመይ ገይረ ክወያ ጠጠው ክብል። ንስኻ ግን ኩሉ ሻዕ ፕራክቲስ ስለ ትገብር ትዕወት ትስዕሮ ንኣማኑኤል። That's how money also. Simple term. That's how money grows. That's how money you can make. ተዓዋቲ ከዓ ማን ልክዕ ኩዕሶ እዩ ጌም ኢና ንብሎ ዘለና። ታሳውደ ከምዛ ከይዳ ነታ ኩዕሶ ከመይ ጌርካ ተሽክዕ ኣብታ ሜዳ ትመሃር ፕራክቲስ ትገብር እሞ እዚኣ ከዓ ሞር ፕራክቲስ እንድሕር ጌርካ ላ that's the money comes። እዚ ምኽንያታት ኢና ምፅንሖ። No, he's intelligent, he is ዕድለኛ እዩ፣ በሊሕ እዩ፣ ከምዚ ስለ ዝኾነ እዩ ከምዚ። ምናልባት ናይ ወለዱ ወሪሱ ብኡ ተበጊሱ ክትብለኒ ትኽእል ኢኻ። ኪንኡ ግን ንሱ በሊሕ ስለ ዝኾነ፣ ንሱ ላኪ ዕድለኛ ስለ ዝኾነ፣ ንሱ ከምዚ ስለ ዝኾነ ኣይኮነን። He do more practice ብዛዕባኡ። ንስኻስ በሊሕ እንድኻ እንታይ ደጎለካ እዩ? ንስኻ እውን እኮ ከምኡ ኢኻ። ወላ ሓንቲ እኮ ይጎለካን። ፍልልይ እኮ የብልኩም። ክልቲኹም ሓደ እኳ ኢኹም። ክልቲኹም ደቂ 9 ወርሒ። ግን ካባኻ ንላዕሊ ነቲ ጌም ይፃወተሉ ኣሎ። ምናልባት ካብ ወለዱ ወሪስዎ እንዲ መበገሲ ረኺቡ ክትብለኒ ትኽእል ኢኻ። That's another excuse። ኪንኡ ግን oh no፣ ኣማኑኤል ካባይ ንላዕሊ ገንዘብ ኣለዎ። ዋል ኣማኑኤል ዋ ያ ዕድለኛ እንደዚ ኣብ ሓበሻ ከኣላ ሰሪቑ ምፅዎ ኸውን ከዓ ትብሎ። ነቲ ፅዒሩ ዘምፅኦ ጌም ገይሩ ዘምፅኦ ሰሪቑ ምፅዎ ከዓ ኸውን፣ ኣጠፋፊኡ ምፅዎ ኸውን ትብሎ። ስለዚ ኣይኮነን። He just he know the money how works። እታ ጌም ስለ ዝሓዛ ነታ ጌም ይጥቀመላ ኣሎ። ንስኻ ንኣማኑኤል ከመይ ጌርካ ከነዚ ኣቲኻ how do you teach me መሃረኒ ካይትብሎ እንታይ ትገብር? ካብኡ ክትድሕር ትፍትን፣ ትርሕቅ ካብኡ። ራእዮ ሓወይ፣ ካብኡ ትሃድም። ዋይ ቅረቦ እምበር ተፀግዓዮ። ዋላ የእበየካ ከማንስ ቀጥ ኣብሎ፣ ከረው ኣብሎ። ኣየድልየካ እዩ ንዓኻ። ስለዚ እቲ ጌም ናይቲ ገንዘብ ፈሊጥዎ ኣሎ። ፒሪየድ። ኣብ ሓደ ክላስ ከባቢ ኣብ ሓደ ቦታ ሲ ዋል ብዛዕባ እዚ ብዛዕባ ፋይናንስ ገለ መለ ክምህር ይኽእል እየ። ኣነስ ልዕሊ 300 400 ሰባት ነይሮም። So እና ክምህር ይኽእል እየ። ካብኡ እንታይ ኢሎም ሕቶ ሓቱ? መን መሃር ኢሉ እኳ እዩ? ንሕና ካይበልናካ ብዛዕባ ትምህር። ስቶፕ። ኣነ ንዓኻ ሓበሬታ የድልየኒ ብዛዕባ ምምሃርን ኣይምምሃርን። ኣነ እኮ ፍልጠት ዘለኒ፣ እቲ ዘለኒ ዓቕሚ፣ እቲ ተምሃርክዎ ክምህር እየ ዝብለካ ዘለኹ። ንዓኻ ፕሩፍ ደልየ ኣይኮንኩን። ሪከርድ ገይረ ምስዳድ ወይ ከዓ ፅሑፍ ገይረ ምስዳድ እንታይ ኢሉ? ተባኢስና ምስ ሰብ፣ he corrected her፣ ድሕሪኡ ኤክስኩዝ ሓቲቱ ማለት እዩ፣ ተኣሪማ። ሶሪ ኣይተረዳእኳን። That's it። ዘለዎ ዓቕሚ ዝኾነ ሰብ ኣነ ኢንጂነር ብዛዕባ like you know AI ክምህር እየ እንድሕር ኢልኒ መሃር። Give me, I need to know። ፍልጠት ጥራሕ እዩ ዘድልየካ፣ ምምሃር ጥራሕ እዩ ዘድልየካ። ንስኻ ፕራክቲስ ብዛዕባኡ ጥራሕ እዩ ዘድልየካ ኢና ንብል ዘለና ሕና። እቲ ጌም ምዃኑ ከዓ ክትፈልጦ ኣለካ። That's the practice is the game። The game ከምዛ ካርታ ተፃዊትካ ሲ እንድሕር ከድካ ወዲ ዘውዶ ዓርከይ ኣብ ኮሚኒቲ ኣሎ፣ ከምዚኣ ገር ጥብጥብ ፀብል ይበልዓካ። ኣነ ደስ በለ እንድሕር ከይዳ ቅርሺ እንድሕር ዓሸ ምሕቁቕ ኣቢሉ ይወስደኒ። ጥዑም ግን ተሕምቕ ኣለኻ ኢሎም ኣሎ። Okay, so this is the double፣ እቲ ታይም እቲ ዳብል እዩ ማለት እዩ። ኣብ ሴቪንግ ዘሎ ገንዘብካ ኣብ ባንኪ ዳብል ንክኸውን ረኣዮ 139 ዓመት የድልዮ። እታ 5 ቅርሺ ዝበልናያ 10 ቅርሺ ንክትከውን ንኣብነት ማለት እዩ። ዳብል ንክትከውን ክንደይ ዓመት የድልያ? ኣብ ሴቪንግ ዘላ 139 ዓመት የድልያ። ሴቪንግ እዩ just nonsense ማለት እዩ። ኣብ ሲዲ ዘሎ ገንዘብካ almost 2.5%, an average 5% ትብለና። ኣብ ሲዲ ዘሎ ገንዘብካ እታ 5 ቅርሺ ክንደይ ዓመት ይወስደላ? 28 ዓመት ይወስደላ። So ኣብ ስታክ ወይ ሪል ኢስቴት ተልያ ግን እታ ገንዘብካ ዳብል ንክትከውን 7 ዓመት የድልያ። ዳብል ክብለካ ከለኹ እታ ገንዘብካ ንሓንቲ ሪል ኢስቴት እንድሕር ብ60,000 ዳውን ፔይመንት ኣቲኻ እያ 120,000 ንክትከውን እታ ገንዘብካ ኣብ ዘለኻ። I'm not speaking ብዛዕባ value of ናይ house, appreciation, depreciation ገለ መለ ኩሉታት ኣይኮን ዘሎ። እታ ገንዘብካ እታ ኣብኣ ኢንቨስት ገብርካ ኣብ 7 ዓመት ሲ 7 years 120 ትኸውን። እታ ገንዘብካ ጥራሕ ዝብል ዘለኹ። I know እቲ ሌቨሬጅ ኣይኮንኩን ዝዛረብ ዘለኹ። እቲ ምስኡ ተፀጊዑ ቫሊድ ዝገብር ኣይኮንኩን ዘለኹ። እታ ገንዘብ ኣብ ቢዝነስ 2.5 ዓመት የድልያ። እንድሕር ንስኻ ኣብ ቢዝነስ ኣዋፊርካ 100,000 ወይ ከዓ 200,000፣ ምክንያቱ የድልየካ እዩ፣ ብዙሕ ገንዘብ ከድልየካ እዩ። ንሓንቲ ጋዝ ስቴሽን ክትደልያስ ሚኒማም 200,000 የድልየካ ዳውን ፔይመንት ትገብር። ድሕሪ 2 ዓመት ፈረቓን ናይ 400,000 ወናን ኣለኻ ብለካ ኣሎ። እዚ ፔፐር ወርክ እዩ፣ ኣነ ኣሰት ይሰርሕ። So ኣበይ ኢኻ ዘለኻ ንስኻ? One, two, three, four። ኩሉ ሻዕ ኣነ ዝፀቕጠሉ ኣብ three and four። ስታክ፣ ሪል ኢስቴት፣ ቢዝነስ። ኣብዘን ሰለስተ፣ ክሪፕቶ ንባዕሉ እውን ኣብኡ ኣብ ኢንክሉድ ስታክ እየ ዘእትዎ ኩሉ ሻዕ። ኣብዘን ሰለስተ እየ ዝጸቅጥ ኣነ ትምህርተይ። ዋ ኣነ ኣረጊት እንድየ፣ ኣነ ከምዚ እንድየ፣ ኣነ ውሕስ እንድየ፣ ውሕስ ዘለዎ ገንዘብ ይሕሸኒ ደስ በለ ተይልካ ከዓ ዕድመ ዝኸደ ካልእ ካልእ እንተኾነ ከዓ go ahead seed ኣለካ። ኦልሞስት ሕጂ እሞ 5.0 ኣሎ እንዲ ብሰዓት እዚ because of treasury bonds are high። ኣብ ሲድ ይኸድ። Okay, this is the game። ነዚኣ እንተሒዝኩም፣ ነዛ ዳብል ነዚኣ እንተሒዝኩም ከማን ተኣኽለኒ እያ ሎማዓንቲ። ኩሉ ዝብሎ ኣነ ክትሕዝዎ ማለት ኣይኮነን። ነዚኣ እንተሒዝኩማ ጥራሕ ከማን I love it። እንታይ እዩ ዝብሎ ዘሎ? ገንዘብካ ሕብኣዮ ካብ ዓይንኻ ማለት እዩ። ሕጂ እንታይ እዩ መሲልኩም? ያ ገሊኦም ኣካውንት ክፍት ምስ ኣበሉስ ኣብ ሴቪንግ፣ ኣብ ቸኪንግ፣ ኣብ ሴቪንግ 30,000፣ ኣብ ቸኪንግ ከዓ 15,000 ክርእይወን ደልዩ። እዚአን እንታይ እየን ዝገብርኦ መሲልካ? የተባብዓኻ ንኻይትሰርሕ፣ ሞር ገንዘብ ንኻይተእቱ ከማን የተባብዓኻ እየን እዚኣተን። ፋይናንስ እንታይ እዩ ዝብለካ ዘሎ? እለየን እዚአን ካብ ቅድሚ ዓይንኻ ሲ ተሓብኣ እዩ ዝብለካ ዘሎ። ሃይ ይልድ ሴቪንግ ድኻ ሲዲ ድኻ ናብዚ ገለ ንብሎ ነበርና። ሴቪንግ ሃይ ይልድ ንባዕሉ ክእለ እዩ። ሲዲ ድኻ ገለስ እለየን፣ ተን ገንዘብስ እለይ ይበላ። ኣብዚ ሓደን ክልተን ውሑስ እዩ ኣሕዋት፣ ጋረንቲ እዩ፣ ኢንሹርድ እዩ፣ ውሑስ እዩ ኩሉ ብሕጊ። ኣብዚ ከሲርካ ኣይትወፅን ኢኻ፣ ከሲርካ ኣይትወፅን ኢኻ ምንም። ኣብዚ ሰለስተን ኣርባዕተን maybe ናትካ ሪስክ እዩ ካብኡ ትዕምትኻ። እለየን እንተፈራህካ ኣብቲ ኣርባዕተን ሰለስተን ሲ ናብቲ ሓደን ክልተን ገፅካ ኸይድ ማለት እዩ። ስለዚ ንስኻ ክትተባባዕ ኢኻ፣ ክትተባባዕ ኢኻ። እቲ ገንዘብካ ርሒቐን ስለ ዝኾና ሞር ክትሰርሕ ኢኻ። ኣብ ብቐዳማይ ዕላል ሲ እንታይ ሓደ እንታይ ይብለኒ ዝፈተኽዋ ይነው ደስ በላ ኢልኒ። ሰለስተ ገዛ ኣለዎ፣ ስሙ ስለ ዘይጠቕሰ ደሓን እቶም ዘዕለልኮም ማለት። ሓደ ከዓ ክልተ ገዛ ኣለዎ። ሕጂ ምስቲ ሰለስተ ገዛ ዘለዎ ዋል ራብዓይ ገዛ ሕጂ ክገዝእ ምኽኣልኩ ኢልኒ። ኧረ እንታይ ደኣ ዘይትገዝእ ኢለ። ቁሩብ ከዕርፍ ደልየኒ። ኦኬ ያ ምኽንያቱ ኢልኒ፣ ገዛ እንድሕር ሕጂ ገዚአ ራብዓይ ገዛ እብልኒ ኣይድቅስን እየ ብዛዕባ እታ ዕዳ ሲ ክሰርሕ ሞር። ኣነ the more ዕዳ እንተምፅአ፣ the more ሌበር እንድሕር ኣምፅአስ ክሰርሕ ሞር። That is the energy፣ እቲ ፓወር፣ እቲ ደስ ዝበለኒ ረኣይዎ። ዋው፣ ምክንያቱ እታ ኤክስትራ ዘምፅኣ ዘሎ እታ ራብዐይቲ ገዛ ከካርያ እኳ እዩ፣ maybe ከካርያ እዩ። ግን ንሱ ሲ ካብተን ዝሰርሐን ዘሎ ከዓ ስራሕ ክውስኽ ከም ዘለዎ ከዓ ንነብሲ እዩ። He's young፣ ዕድመ ካባይ ንታሕቲ እምበር ካባይ ንላዕሊ ይኮነ። So ሓደ ዓይነት ፕላን ኣለዎ ሰብ እዚ። ግን ቁሩብ ፀኒሓ ክገዝእ ክቕፅል እየ፣ ፀገም ዝበሃል የብለይ። ሰለስተ ገዚኡ ኣሎ፣ ሓድሽ እዩ፣ ዕድመ ካባይ ንታሕቲ ንእስ፣ very smart, he's very smart። እተን ክልተ ተኻርየን ገንዘብ የእትዋ፣ ሓንቲ ይነብረላ ማለት እዩ ምስ ስድሩ። እቲ ዳርጋ እተን ክልተ ናይተን ክልተ ክራይ ገለገለ ከፊለን ነታ ዝነብረላ እውን ይኸፍሎ። ሕጂ ራብዐይቲ እውን ክውስኽ ፀገም ዝበሃል የብለይን፣ ግን ቁሩብ ከዕርፍ ስለ ዝደለኹ እየ። Good job, I like it. So እቲ power of spending ናትካ፣ ንኣብነት ገንዘብ ኣብ ቅድሚ ዓይንኻ እንተልዩ እንታይ እዩ ዘሎ፣ እቲ ፓወር ኦፍ፣ እቲ ሓይሊ ናይ ምጥቃም ነቲ ገንዘብ ስለ ዘለካ ንክትጥቀመሉ ይደፋፍኣካ እዩ ነቲ ገንዘብ። እንድሕር እልይ ኣቢልካዮ ነተን ገንዘብ ግን እዚኣ እንታይ ኢኻ ክትሪኣ? ዜሮ ኢኻ ክትሪኣ፣ ዜሮ ወይ ከዓ ላይክ 100 ቅርሺ ክትሪኣ ኢኻ፣ እዚኣ 100 ቅርሺ ክትሪኣ ኢኻ። ስለዚ ንኸተጥቀም ንገንዘብ ስፐንድ ንክትገብር ክትቁጠብኻ ሓደ፣ ካልኣይ ነገር ከዓ ገንዘብ ዘይብልካ ስለ ዝመስለካ ከዓ ክትሰርሕ ክትብርትዕ ኢኻ፣ ክትንቀሳቐስ ኢኻ ማለት እዩ። So ነገራት ኣሎ ኣይፈልጥ፣ I don't know how to do this፣ ከመይ ገይረ እየ ኣይፈልጦን እየ። እዚ ኢናፍ እኹል ገንዘብ የብለይ ነዚ ክጅምሮ፣ እንተተጋገኹ ኸ? This is ኩሉ እዚ ኩሉ ንብሎ ዘለና እዚ ኩሉ ክራፕ ምኽንያታት ኤክስኩዝ ኣይነምፅእ ኣሕዋት። ገንዘብ የብልካን ማለት ነገራት ኣይትጅምሮን ማለት ኣይኮነን። ብሕልፊ ብኤሰ ትነብር እንድሕር ኣሊኻ ገንዘብ የብልካን ክህልወካ ይኽእል እዩ። With 1 year እስከ ተእቱ ትኽእል ኢኻ። ናይ ሓደ ዳውን ፔይመንት ገዛ ክትገዝእ እንድሕር ኣሊኻ ሲ ኣብ ሓደ ዓመት ከተእትዎ ትኽእል ኢኻ። ሲምፕል እኮ ይብለካ ኣለኹ። ኡበርካ ኣልዒልካ እንድሕር ተሲእካ ኡበር ጥራይ እንተሰሪሕካ ሲ you can just work 5,000፣ 6,000፣ 7,000 ቅረፅ ክፈል ታክሲ ጌርካ ኣብኡ ዋይ 40,000 ሴቭ ዘይትገብር ኣብ ዓመት። So next year ሽዑ ክትገዝኣ ትኽእል ኢኻ እታ ዘድልየካ። Don't say በቃ like ኣይክእሎን እየ ኣይገብሮን እየ ገንዘብ የብለንን፣ እዚ ኣይሰርሕን። ክትክእሎ ዝከኣል እዩ። ከመይ ገይሩ ደኣ ሰብ ዝብለኩም ዝነበርኩ ሓደ ሓውና ዘዕልለኩም ጽናሕኩም ሲ ከመይ ገይሩ ይገብራ ኣሎ ንዓ? ዶክተር ስለ ዘይኮነ ኣይኮነን፣ ፕሮፌሽናል ስለ ዘይኮነ ኣይኮነን፣ ኣይኮነን። But he know how the game works, how the money works ማለት እዩ። So ሓደ ባድ ሃቢትስ ኣሎ ብልምድና ንሕና፣ እቲ ኣንጻር ናይቲ ሕጊ ናይቲ ገንዘብ ዝኸይድ፣ ከምዚ ብራንድ ኒው ነገር ምግዛእ፣ ሓድሽ ነገር ምግዛእ፣ በቃ ሓድሽ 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 ሓድሽ። Buy old ኣረጊት ወይ ከዓ base brand. Always old is gold. ምክንያቱ ንስኻ ክትበፅሖ ኢኻ ነቲ ንብሎ ዘለና። ኣነ ንእሽተይ ንበር ኣይኮነን መልእኽቲ ኣሕዋተይ። ዓብይ ክትነብር ተደሊኻ ክትነብር ትኽእል ኢኻ። እቲ ፋይናንስ ዝብሎ እየ ግን ዝብል ዘለኹ ኣነ። ፋይናንስ ዝምህሮ ባጀት ጌርካ ክትከይድ ከም ዘለካ እዩ ዝምህሮ ማለት እዩ። So ከምፃልኩም እየ። ኣብ ገንዘብ ኣለኹም ወይ ዝበልና፣ ገንዘብና ሲ ኣብ ባንክ ምህላው ማለት ክንደይ እዩ? 139 ዓመት የድልየካ ዳብል ንኸውን ገንዘብ። So your money is ነቶም ገንዘብ ነቶም ባንኪ ይጥቀምሉ ኣለዉ፣ ኢንፍሌሽን ይበልዑ ኣለዉ፣ ኩሉ ነገር ኢና ኢልና ናይ ገንዘብ ግደፎ። ብዛዕባ ገንዘብ ኔጋቲቭ ሴልስ ፋስት እዩ ዝብለና ዘሎ። ብዛዕባ ገንዘብ ከምዚ ኮይኑ እኮ፣ ከምዚ ኮይኑ እኮ፣ ከምዚ ኔጋቲቪቲ ብዛዕባ ገንዘብ ብጣዕሚ ኣብ ዕዳጋ ቀልጢፉ ይሽየጥ። ብጣዕሚ ፋስት እዩ ንክሽየጥ ማለት እዩ። እሺ፣ ክንመጽእ ኢና ናብዚኣ። ኣብዛ ቦታ እዚኣ እንተሊኻ ጸገም ኣይኮነን። ፋይናንሻል ፍሪደም ዝበሃል ንስኻ ወርሓዊ ወፃኢታትካ፣ ወፃኢታትካ እዩ ዝብል ዘለኹ ኣነ። ወፃኢታትካ ናይ ሞርጌጅካ በል፣ ናይ ገዛኻ በል፣ ናይ መኪናኻ በል፣ ናይ መግብኻ በል፣ ናይ ገለ ኩሉ ምልኻ ኣብ ገዛኻ 3000 ወፃኢ ኣለካ ንስኻ። ወፃኢ ኣታዊ ናትካ ከዓ 4000 በል። እዛ 4000 ግን ሰሪሕካ ንሰዓት ድዩ ንገለ ድዩ ኡበር ጌርካ ተምፅኣ ኣይኮነትን። እዚኣ ካሽ ፍሎው እያ። ካሽ ፍሎው ከዓ ካብ ኣሰት ኢንቨስት ዝገበርካዮ ዝርከብ ገንዘብ ጥራሕ። ብንስኻ ርሂፅካ ንሰዓት ተእትዋ ገንዘብ ኣይኮነትን። ንስኻ ርሂፅካ ንሰዓት ተእትዎ፣ ንኣብነት ጋዝ ስቴሽን ይሃልወካ፣ ደሞዝካ 4000 ይኹን፣ ሰራሕተኛ ከፊልካ ገለ ከፊልካ ሽዑ ኔት ኣለካ፣ ኔት ካሽ ናባኻ ዝመፅእ። ዋላ ንነብስኻ ተኸፊልካ፣ ንነብስኻ እውን 4000 ምስ ተኸፈልካ፣ እዚ ኣብቲ ናይ ኣብኡ ምስ ከድና ክነምፀ ኢና፣ ናምበርስ ፀገም ኣይኮነን። ንነብስኻ ደሞዝካ 4000 ተኸፊልካ ኣለኻ። ስለዚ at the end ኔት ፕሮፊት ናትካ ዝበሃል ኣሎ። እቲ ኔት ፕሮፊት ናትካ 4000 ይኸይድ ኣሎ። ደሞዝካ 4000 ክኸውን እዩ። ስኩሉ ደሞዝካ ንስኻ ክትክፈል ኢኻ። ዋላ ስቲል ናትካ ክሳብ ዝኾነ እታ ካምፓኒ LLC እያ፣ ናይታ ካምፓኒ እያ። ደሞዝካ 4000 ወሲድካ፣ ሰራሕተኛ ከፊልካ፣ ናይ ኩሉ ገዛ ክራይካ ድዩ፣ ነዳዲኻ ድዩ፣ ኩሉ ወፃኢታት ናይታ ገዛ ብምሉኡ ከፊልካ፣ ተን ዝተርፋ ገንዘብ ኔት ፕሮፊት ይበሃላ። ነዚአን 4000 ኣለዋኻ። እሰን እዚአን እንተን ንዓኻ ፍሪዶም ዝህባኻ። ስለዚ ወፃኢታትካ 3000፣ በታ ኔት ፕሮፊት ዝረኸብካዮ ወይ ከዓ በታ ካሽ ፍሎ ዝረኸብካዮ 4000፣ ብዘይካ ደሞዝካ፣ ደሞዝካ ካሊእ እየ ዝብል ዘለኹ። ንስኻ ተን 3000 ኣብዚኣ ከተምፀአን ኢኻ፣ ክትከፍለን ኢኻ። እታ 1000 ቅርሺ ተሪፋትካ ኣላ። ሽዑ በዚኣ ዙርያ ግበር ሰበይትኻ፣ ተሸለም ሰበይትኻ፣ መኪና ግዛእ፣ ድላይካ ክትገብረላ ትኽእላ። You are free, you are in financial freedom ኣለኻ። ብዝያዳ ካብ ሓደ ሪል እስቴት ትረኽቦ፣ ንጉልበትካ ዘይትርህፀሉ፣ ዘይትኸደሉ፣ ዘይተብለሉ ትረኽበሉ እንድሕር ካሽ ፍሎ እሞ ከዓ ተመራፂ። So you are free. ስራሕ እውን ጠጠው ከተብል ትኽእል ኢኻ ተደሊኻ፣ ኤኒታይም ፀገም ዝበሃል የብልካ። ኦኖ ገንዘብ ኣለኒ ኣብ ኣካውንት፣ ዋላ ፍርቂ ሚልዮን እንተሃለወካ ንስኻ ኣብ ኣካውንትኻ ፍሪ ኣይኮንካን፣ ፋይናንሻል ፍሪደም የብልካን። ምክንያቱ እቲ ፍርቂ ሚልዮን ሲ ኣሰት ዘምፅእ ገንዘብ ኣይኮነን፣ ሴቭ ዝኾነ ገንዘብካ እዩ። ንሰን እኮ ክንደይ ዓመት እየን ከድልያኻ? ንሰን እኮ ኣብ 10 ዓመት ክትውድአን ትኽእል ኢኻ። ድሕሪኡ ከ እንታይ ኢኻ ትገብር? እንተዘይወፊረን እንተዘየምፅአን ምንም። ፍርቂ ሚልዮን ዘለዎን ኔት 1000 ቅርሺ ዘለዎ ኣብ ወርሕን ኣሰት ኣለዎ ኮይኑስ ኔት ዘለዎ እዚ ይበልፅ። እታ ኔት ናቱ ግሮው እንዳገበረት 3%፣ 4%፣ 5% እንዳኸደት፣ ግሮው እንዳገበረት፣ ግሮው እንዳገበረት ድሕሪ 5 ዓመት ኦልሞስት ናብ 1300 ክትመፅእ እያ እታ ኔት ፕሮፊት እያ። ኣን ኣቨሬጅ ብውሕድ እያ ነስኸይ ዘለኹ። ስለዚ you have to build that asset። እታ ኣሰትካ ቫልዩ ኣብ ሚልዮን ትኹን 2 ሚልዮን ትኹን ፀገም ዝበሃል። እዚ ሰብ እዚ እዚ ኩሉ ንብሎ ዝነበርና ኣንፃር እዚ ናይ ፋይናንስ ክገብር ይኽእል፣ ሽግር የብሉ። ኩሉ ሻዕ the most key is to manage your money። ኣብቲ ንእሽተይ ከሎ ገንዘብካ ብዛዕባ ማናጅመንት፣ ብዛዕባ how to grow፣ ብዛዕባ ጌም ገንዘብካ ክትፈልጦ ክትክእል ኣለካ። That's ናይ ዓወት ዝበሃል ንሱ እዩ። ገንዘብካ እንድሕር ዘይትፈልጥ ኮንካ፣ ኣታዊን ወፃእን እንድሕር ዘይትፈልጥ ኮንካ፣ ብስነ ስርዓት ፔኒ ካብ ፔኒ ተቆፃፂርካ እንድሕር ዘይትኸዶ ኮንካ ምንም ዓወት የብልካን። ዓወት ክህልወካ እዩ። ኖ፣ እዚ 50 ቅርሺ እንዳላ ክፈላ እንታይ ፀገም ኣለዎ? እዚኣ 10 ቅርሺ እንዳላ ክፈላ። መን ፀብፅባ እታ 50 ቅርሺ፣ 10 ቅርሺ፣ ክንደይ ወፃኢ ከም ትገብር ከም ዘለካ ፍለጣ። ደምራ እሞ ክንደይ እያ ክትድመር? ተደሚርካ እታ 10 ቅርሺ ብቲኣ፣ እታ 5 ቅርሺ፣ እታ 20 ቅርሺ፣ እታ ኦልሞስት ኣብ ወርሒ ክንደይ ክትወፅእ? 500 ቅርሺ ክትወፅእ ኢኻ። እስኻ 3000 ዶላር ትኽፈልኻ። ናይ ገዛ ክራይ ናይ ገለ ኣለካ፣ ናይ ኩልኻ 1500 ክህልወካ ይኽእል እዩ። ወዲእካ ዜሮ ኣውት ኮንካ ኣለኻ እስኻ። ብሬክ ኢቭን። ተጠንቀቕ ወፃኢታትካ እንታይ እዩ፣ ማኔጅ ግበሮ ነቲ ገንዘብካ ብስነ ስርዓት። That is ሕጊ ናምበር ዋን ከማን ክትከውን ዝግባእ እዚኣ፣ manage your money። ከምኡ ዝበልናይ ሃብታማት ኣሰት ጥራሕ እዮም ዝገዝኡ። ቀዲሞም ኣሰት እዮም ዝገብሩ። ከምዚ ከማይ ዘለና ትሕት ዝበልና ከዓ እንታይ ኢና ናብቲ ላያብሊቲ ንገዝእ ማለት እዩ። ኣብ ከባቢና እንታይ ኣሎ መሲልኩም? ንደቅና ኣይንዕሎምና። ትነብረሉ ዘለካ ገዛኻ ደቅኻ ክፈልጥዎ ኣለዎም። They should know it። ደቅኻ ክንደይ ሞርጌጅ ትኸፍል ነዛ ገዛ፣ ናይ መኪና ክንደይ ትኸፍል፣ ናይ ነዳዲ ክንደይ ትኸፍል፣ ናይ ገለ ትኸፍል ክፈልጥዎ ክእሉ ኣለዎም፣ ክመሃሩ ክኽእሉ ኣለዎም ደቅኻ። እቶም ንኣሽ ክንደይ ክሬዲት ካርድ ኣለካ ዝኽፈል፣ ክንደይ ናይ ሆም ሎን ኣለካ፣ ክንደይ ናይ ካልእ ፔመንት ኣለካ፣ ኩሉ ኩሉ ክኽፍሉ። ምክንያቱ ኤቭሪ ታይም እንድሕር ከይዶም እዮም ግዝኣልና ዝብሉኻ። You need to learn them። ንሕና ኣብ ሓንጎልና ተሰሪፁ ስለ ዘይዓበየ ብንእሽተና ኣይፈለጥናን። ሕጂ ንፈልጦ ኣለና ሲስተም እዚ፣ ራይት? እቶም ሕጂ ንፈልጦም ዘለና ምናልባት እቶም ብልሕ ዝበልኩም ቅድመና ዝፈለጥኩም ግን ግላክ ማለት እዩ። ነቶም ደቅና ከዓ ከነፍልጦም ክንክእል ኣለና። እሽተይ ወደይሲ ነዕልልና። እንታይ ኢሉ ይሓተኒ? እንድሕር ዝኾነ ገንዘብ ክገዝእ ተደልዩ ኤክስትራ ገንዘብ ኣለካ ድዩ ነዚኣ ኢሉ ዝሓተኒ ሕጂ። Do you have extra, daddy? Yes. Do you have extra ገንዘብ ኣለካ ዶ እዚኣ ክገዝኣ ክእል ዶ ይብለካ። ምክንያቱ no, mommy is not working፣ ኣይትሰርሕን እያ። ምክንያቱ ቴክ ኬር ትገብረካ ኣላ፣ ብዙሕ ኢኻ ተዕልሎ ማለት እዩ። She's doing this, she's doing this, she's doing this, she's doing this. She cannot buy this. She has a lot of work. But ንስኻ ናብ ስራሕ ስለ ትኸይድሲ ዝኾነ ኤክስትራ ገንዘብ ኣለካ ድዩ ኢሉ እዩ ዝሓተካ። ዋላ ፒሳ እንድሕር ደልዩ ማለት እዩ። ሕጂ I like the word። ናብ ስራሕ እየ ዝኸይድ። Oh yeah, where you going? Daddy is going to work. Simple. So where to work? ንምንታይ ኢኻ ከይድካ? ገንዘብ ንኸተምፅእ ማለት እዩ። ሰሪሕካሲ ነቲ ገዛ ሓላፍነት ትወስደሉ ምዃንካ ክፈልጥዎ ክኽእሉ ኣለዎም። Talk to them። በቃ talk to them ብዛዕባ ገንዘብ ምንም። They should know this። ሳንቲም ሰናቲም እንድሕር ሳንቲም ገለ ረኺቦም ደቀይ እንታይ ይገብሩ መስልካ? እቶም ንእሽተይ ከይተረፈት ጓል 2 ዓመት ጓል ከይተረፈት this is for daddy ሒዛታ ትመፅእ። Hey money, daddy። ሕጂ let's teach them። በዚ ይዕበዩ። እቲ ኩሉ ሻዕ ዝብሎ ኣነ እንታይ እዩ፣ maybe ንሕና ብዙሕ ዕድላት ኣምሊጡና እንድዩ። እቶም ደቅና ግን በዚ እንዳዓበዩ እንድሕር ከይዶም፣ እንዳፈለጥዎ እንድሕር ከይዶም፣ so ፅባሕ ንግሆ ዓብዪ ለውጢ ክንርኢ ኢና ኣብ ደቅና። ሓደ ነገር እዩ እኮ፣ ሓደ ፍርያት እዩ እኮ እሱ። ደቅኻ ምሂርካ ኣብ ደረጃ ተብፂሕካ ፋይናንሻሎም ድዮም ካልእ ተለወጡ ደቂ እንተዕቢኻ እውን ኣይተዓሰካን። ኣነ ዘይበፃሕክዎ ደቀይ እንድሕር ክበፅሕዎ ርእየ I'm so happy። All my ኩሉ ናተይ ነገር ዝተኸፊሉ paid off ኮይነ ማለት እዩ። ተነፊዐ ሓንቲ ገዛ ተፅኒሐሎም paid off ገይረ ፅቡቕ። እንተሓመቕኩ ግን ትምህርቲ እንተስኒቐዮም፣ ካልእ እንተፍሊጠዮም ንሳቶም ብንእሽቶም ነገራት እንዳ ቢልድ እንዳገበሩ እንድሕር ከይዶም ግን ቡም ተሓመቁ ግን ሓንቲ ገዛስ ከፅንሓሎም ኣለኒ። ተነፋዕኩ ዘይኮንኩ ዝብል ዘለኹ እንተሓመቁ ክቕይራ፣ እንተነፋዕኩ እንደ ክቕይራ፣ እንተ ሓመቁ። End of the lecture. Sorry ብዙሕ ተዛሪብና ንኸውን ኢና። I'm here. ኣይሪአኩምን እየ ብዙሕ እንድሕር ዝዛረብ ኮይነ እቲ በዚ ክገብሮ ከለኹ። So yeah, thank you so much. ብዙሓት ሰባት ኣለኹም። ዋው፣ ሰዓትን 10 ኣይተፀበኻን ከማን ክሳብ ክንድኡ ትኸይድ መሰለንን። So thank you, thank you, thank you, thank you. ገለ እንተልዩ ገለ ክንማላእ፣ ወላ ሕቶታት ዝኾነ ሕቶታት ኣብ መወዳእታ ክትሓቱ ሽግር ዝበሃል የብሉን። ከምኡ እንተኮይኑ እስኪ ክንብቦ እንታይ እንታይ ኣሎ ኣብዚ። Okay, thank you ተሼ፣ thank you, thank you, thank you ሄኖክ፣ እንኳዕ ብሰላም መጻኻ። Thank you. እወ፣ ናፍዕያ፣ ገንዘብ መሳርሒ እዩ። ኣብ ዓለምና እውን ሓያል ዝገብረካ ከም ውልቀ ሰብን ሃገርን ብኢኮኖሚ ገንዘብን እዩ። Thank you. Yes, ኣምልኾ ንገንዘብ እዩ ሓጢኣት እምበር ገንዘብ መሓዝ ሓጢኣት ኣይኮነን። Thank you, thank you ፋጨ። I like it. The answer is correct. My 2024 plan is more investment in investment in investment. I like it, Sarah. So my 2024 plan is doing this. ንኣብነት ኣነ ሕጂ I have a plan to have some licenses, almost ክልተ ሰለስተ ላይሰንስ ፕላን ኣለና ኣብ 2024 ክሕዞ ኣለኒ ዝግበኣኒ ላይሰንስ ማለት እዩ። እቲ ላይሰንስ ክብል ከለኹ ገሊኡ 2 ወርሒ ዝወስድ እዩ፣ ገሊኡ 3 ወርሒ ዝወስድ እዩ፣ ምስ ምስራሕ ዝተኣሰር እዩ። So I have a plan. At least ተነፋዕኩ ሰለስተ ላይሰንስ፣ ተሓመቅኩ ክልተ ላይሰንስ ክሕዝ ኣለኒ። So I'll tell you ምስ ሓዝክዎ ማለት ፀገም ባህል ኣይብልን። Okay, ምረት እንዳ ሓለ ድዩ ጠገለ? ፅናሕ ፅናሕ፣ ግደፍ ናይ ጠገለ። ኣብ 2018 ዘጋጠመኒ እዩ። ዓርከይ ኣገዳሲ መምህር። Thank you. Yeah, thank you መለይ። So 100 ኣመሓዲሩ ዘይከኣለስ 100,000 ከመሓድር ኣይከኣልን እዩ። Yeah, thank you ፋጨ። Yeah, እንታይ እዩ ዝብል ዘሎ? ፅቡቅ ኣሎ ፋጨ። እጂ እታ 100 ምስ ኣመሓደርካ እያ እታ 100,000 ተመሓድራ ማለት እዩ። Thank you. We can hear you. ኣይሰምዕንን ፀኒሕኩም? What is this? Sarah? I think something. Last year I was investing weekly on the, okay, yeah, Treasury Direct. That was wisely a decision I have earned made. Thank you, Sarah. Okay. ብጣዕሚ ምሕዘን እዩ ናትና ነገር። Yep. 35 ሳም ኣንበሳ። Good job ደሱ። Thank you always. Good job as always. ንስኻ ዘይትገብሮ ዲኻ ትዛረብ ዘለኻ ዋላስ? ኤር ፀገም የለን። It's like I like this comment. ንስኻ ዘይትገብሮ ዲኻ ትዛረብ ዘለኻ ዋላስ ንስኻ ዝገብሮ? ኣነ ዝገብሮ፣ ኣነ ይገብሮ እየ። ብጣዕሚ እየ ዝገብሮ። ተማሂረስ ይገብሮ እየ እውን። Yeah, thank you. Okay, መዋእል መምህር በጃኻ መልሰለይ። ስፖንሰር ከለኹ ናብ ዓርከይ፣ yeah, I'm like a little busy, busy, busy. Yeah, you can have it. Go ahead. Thank you. So ብጣዕሚ ንፉዕ ኢኻ። Okay, so ኤረይ thank you መሊስና ክንከውን። እንታይ ድዩ መሲልኩም፣ ኩሉ ሻዕ ገሊኡ ሰብ ብዙሕ ይፅበየካ። ንሕና እቲ ቁሩብ ድሒርና መፂና ካልእ ነዚ ኩሉ ንኸተርክቦ ካች ኣፕ ክትገብሮ ኣይትኽእላ፣ ግን በቲ ዓቕምና ኩሉ ነገር ክንጅምሮ ደስ ይብለኒ። ኩሉ ንጅምሮ ኣለና ማለት እዩ። We just all plan it. To me ኣነ ዘይገብሮ ኣይኮንኩን፣ ይገብሮ እየ፣ ግን ዓቕሚ ስለ ዘሎ፣ ውሕድ ዓቕሚ ስለ ዝኾነ እቲ ዓቕመይ ድሩት እዩ፣ ግን ይገብር እየ። Simple. So ተሓመቅካ ከማይ ተነፋዕካ ካባይ ንላዕሊ። Thank you ኤሪ። Okay, okay, መምህር በጃኻ መልሰለይ። ስፖንሰር ከለኹ ናብ ዓርከይ፣ okay, ኣይ መዋእል ኣርቲስት ብጣዕሚ ንፉዕ። Thank you. እግዚኣብሔር ይሕደርኩም። Okay, ሎሚ እኮ ኣይተድለናን እያ ሕቶ። ሓቂ ሓቂ ኣቦና። Thank you. ብዛዕባ ናይ ሓደሽቲ ናብዚ ዓዲ እንታይ ይህልወካ መምህር? Yeah, ናይ ሓደሽቲ ክቕርብ ንእሽተይ ክሬት ንገብር ኢና ናትኩም ሌክቸርስ። Yeah, thank you ተሚየ። Yeah, ተሚየ ቀኒና መምህር። Thank you, thank you for education pressure times. Okay, okay. ኣካ ፀኒሕና። Thank you, thank you, thank you guys. I think so. Yeah, ናይ ሓደሽቲ ፅቡቅ ነገራት ቁሩብ ክንመፅእ ኢና። ኮርስ ክትወስዱ ከም ትኽእሉ፣ ብሕልፊ ናይ ወርክ ፐርሚት ተልዩኩም ናይ 5 ዓመት እንዲ ሓድሽ ኮይኑ ዘሎ ሕጂ፣ እዚ ኩሉ ንብሎ ዘለና ትምህርትታት ሞያታት ክትወስዱ ትኽእሉ ኢኹም። ካልእ ካልእ ምስኡ ዝተኣሰር ክሬዲት ካርድ ከመይ ጌርኩም፣ ክሬዲት ስኮርኩም ከመይ ጌርኩም ከተማዕብሉ ከም ትኽእሉ ኩሉ ክንዘራረብ ኢና ማለት እዩ። Okay, thank you, love you all. ኣጋ ሰዓትን ገለን ኮይና ኣላ። So yeah፣ ክወፅእ ስለ ዘለኒ፣ እታ ናይ ግዜ እውን፣ እታ ናይ ዕረፍቲ ናይ ግዜ እውን ተወዲኣ፣ ናብ ስራሕ ክምለስ። Thank you guys, love you. ምናልባት ሕቶ ተዘይመሊሰልኩም፣ ኩሉ ሻዕ ኣሕዋት፣ እቶም ብዛዕባ ናይ ወልካም ኮር ካልእ ካልእ ትሓቱ ዘለኹም፣ ኣብቲ ናተይ ፌስቡክ ብንእሽተይ ጌርኩም 30 ሰከንድ እንድሕር ፅሒፍኩምለይ ተመለሱኒ። Let me share this. 30 ሰከንድ ካብኣ ጥራሕ ኣይትሕልፍዋ። ፌስቡክ ናተይ 30 ሰከንድ ክትነዊሕ የብላን ሓወይ። ካብዚኣ እንድሕር፣ I know ክድውለልኩም ኣይክእልን ኣሕዋት፣ I'm so busy። ግን 30 ሰከንድ እንድሕር እዚኣ ጌርኩም ብዛዕባ ዘድልየኩም ሕቶ ናይ ወልካም ኮር whatever እንድሕር ጌርኩምለይ ብኸምኡ ንክምልሶ easy እዩ። ቴክስት ተጌርኩምለይ ገለመለ ኣውን ኣየንብቦን እየ ብቕንዕና። በቃ ሕጅስ ኣይተንብቦን ኢኻ። እንታይ ደኣ ሕቶ ተልዩኩም ብዛዕባ ወልካም ኮር whatever ዘለዎ ኣነ ክመስለኒ ዝኽእል፣ ግን ኣብዚኣ ንእሽተይ እንድሕር ሰይድኩምለይ I can respond። ፀገም ዝበሃል የብለይ። እንዳኸድኩ ድዩ፣ እንዳሰራሕኩ ድዩ፣ እንዳበልኩ ድዩ ክገብሮ ክእል እየ። ንሱ ሽግር የብለይ። እንተፅሒፍኩምለይ ከንብቦ ይክእል እየ። ሕጂ ንኣብነት ክወፅእ እየ ካብዛ ሰዓት እዚኣ፣ ሕጂ ክወፅእ እየ ካብ ኦፊሰይ ማለት እዩ። ስራሕ ክኸይድ ኣለኒ። ኣብ መገዲ ኮይነ ብዙሕ የሳለጥ። So ብዙሕ ነገር እንዳሳለጥካ ክሰምዓኻ፣ like ኤርፎን ኣለሃካ፣ ንኩለን ክሰምዐ እንተኽእልካ ንዓን ከዓ ሪስፖንድ ጣዕጣዕጣዕ ትብለን ማለት እዩ። ስለዚ you are welcome to do that ኣሕዋት፣ እንተዘይመሊስና ኣብዚ። So thank you so much. I got luck for today. So መምህር ናተይ ነጢርካያ። Okay. Oh፣ ሪማ ኤቡ። Okay, let me፣ ነጢራያ ደ ሪማ። Thank you. Let me see. ናብዚኣ ሓቲትካ ሪማ። የቐንየልና መምህር፣ ብዛዕባ ለንቀነ ስታክ ዝወርድ ዘሎ እንታይ ኮን ንእሽተይ። Okay። እዚ at least ሰለስተ ነገር ያጋጥመና ኣሎ ሕጂ ሰዓት እዚ ናይ ኢኮኖሚ። ሓደ ብዛዕባ ብዓብዩ ሬድ ሲ፣ ናይ ሬድ ሲ ናይ ሳፕላይ ሾርት ሽግር ተፈጢሩ ኣሎ ማለት። ሬድ ሲ ንፈልጣ ትበዓል ጋልፍ ኦፍ ኤደን፣ ትማል እውን ኢለያ ነይረ። እዚ ኣብ ሬድ ሲ ብኡ ዝሓልፋ ነበራ መራኽብ ብሰንኪ ናይ በዓል የመን፣ ኣብ የመን ትገብሮ ዘላ፣ ኣብ የመን ዘለዉ እንታይ እዮም ዝበሃሉ፣ ሑሺ ገለ እዮም ዝበሃሉ፣ ብኢራቅ ዝምወሉ፣ ንሶም ዘምፅዎ ዘለዉ ኣብኡ ደብዳብ፣ ንዕኦም ዝግበር ዘሎ ግብረ መልሲ ብበዓል ኣሜሪካ፣ ካናዳ፣ ኣሜሪካን ዩኬንን መስሊ፣ ግን ኩሎም ሰዓብቲ ኣለዎ። ካናዳ፣ ስዊዘርላንድ፣ ካልእ ብዙሓት እየን። ኣርጋ ሳልሳይ ኩናት ዓለም ኢለ ከማን ብቀዳማይ ፅሒፈ ነይረ። ትካይዶም ብጣዕሚ ሓደገኛ እዩ። ብሰንኩ ቁሩብ እቲ ማርኬት ተጨቃጭቆ ኣሎ ማለት እዩ። እቲ ብኡ ዝመፃና ዝነበረ ንብረት ካብ 15 ልዕሊ 15 ካብ ሚእቲ ናይ ዓለም ንግዲ ብኡ እዩ ዝሓልፍ ኣሕዋት፣ ብኡ በቲ ሬድ ሲ። ቅድሚ ሕጂ እውን ገሊፅዎ ነይሩ እዩ ዶክተር ገብረ ኣብዚ እንዳምሃረ ማለት እዩ። So ዳርጋ ጠጠው ኢለን ኣለዋ ብዙሓት ማለት እዩ። ተስላ ንባዕላ ሕጂ እውን ኣይሓዝክዋን እታ ካምፓኒ ኣበይ ምዃና እምበር፣ ዋላ ትማሊ እውን ኣበይ ኣብ ጀርመን ድያ ኣበይ እያ ከም ዘላ፣ I think so። ናይ ጀርመን ሞር ኢፌክት ክኾኖም ኣሎ ብዛዕባ ሕጂ እዚ። ኣብ ጀርመን ዘላ ናይ ተስላ ዘፍርያ ካምፓኒ ማለት እዩ ከማን ክዕፆ እዩ ብሰንኩ ማለት እዩ። ሕጂ እቲ ፕሮዳክሽን፣ እቲ ሳፕላይስ ሽግር ተፈጢሩ ኣሎ ማለት እዩ ሓደ። ካልኣይ ነገር ናይ እቲ ማርኬት ቁሩብ እንታይ ኮይኑ ኣሎ፣ እቲ ሃይ ዲፊሲት ማለት እቲ መንግስቲ ኣሜሪካ ኣብቲ ዝሓለፈ እቲ ቁሩብ ካብ ወፃኢታት፣ ብብዝሒ ወፃኢታት ገንዘብ ፃዕቂ ኣውፂኦም ኣለዉ። So ትማሊ ዝብሎ ነበርኩ ናይ ክረዲት ወይ ከዓ ቻይልድ ክረዲት ገለገለ፣ እሱ ንባዕሉ ዓብዪ ዕዳ ኮይኑ ኣሎ። እቲ ዓብዪ ዕዳ ፅልዋ ፈጢሩ ኣሎ። ሕጂ ብሰንኩ ንባዕሉ ነቲ ማርኬት ፅልዋ ፈጢሩ ኣሎ። It's a lot of money ፕሪንት ዝኸውን ኣሎ ገንዘብ ማለት እዩ። ሕጂ ከም ሳልሳይ እዚ ኣዋርሒ እዚ ናይ ኤርኒን እዩ። ናይ ኤርኒን ክብል ከለኹ እተን ካምፓኒታት ኣሕዋት መኽሰበን ክሳርአን ዝነግራ እየን። ናይ Q4፣ ኳርተር 4 ናይ ላስት ይር ማለት እዩ፣ ናይ 2023። ሕጂ እቲ ዝመፀ ኩሉ ፀብፃባት ክትሪኦ ከለካ ዕውት ኣይኮነን፣ እቲ ፀብፃብ ብጣዕሚ ዕውት ኣይኮነን ዘሎ ማለት እዩ። ስለዚ እዚ ኩሉ ቁሩብ ነቲ ማርኬት እንታይ ኮይኖም ኣለዉ ሕጂ፣ maybe ናብ ረሰሽን እንታይ ንኸይድ ስግኣታት ኣሎ። እዚ ክብል ከለኹ ግን ቴምፖራሪ እዩ ኣሕዋት፣ don't scare፣ ብዙሕ ተኣሽሙ ኣይኮነን፣ ብዙሕ ዓብዪ ፍልል የብሉን። ሕጂ ዝታት እዩ፣ ዝታት ዘምፀ እዩ ቁሩብ ነቲ ማርኬት ኣጨናንቕ ኣቢልዎ ዘሎ። That's why like ቁሩብ እቲ ማርኬትና ዳውን ኮይኑ ዘሎ እምበር ካልእ ምንም ሽግር የብሉን ማለት እዩ። So እዚ ከዓ ኖርማል ኔቸር እዩ፣ ዝቕየር እዩ። ክንሪኦ ኢና ድሓን ኣብዚ ክልተ መዓልቲ ሰለስተ መዓልቲ። ብሕልፊ እቲ ናይ ሬድ ሲ እንድሕር ተረጋጊኡ እቲ ካልእ ክረጋጋእ ዝኽእል እዩ፣ ፀገም ዝበሃል ኣይኮነን። እቲ ናይ ቁሩብ ገንዘብ ከዓ ብብዝሒ ምግባሮም ከዓ እንታይ ገይርዎ ነቲ ናህና ሃየር ሎን ዘለዎ ኩሉ፣ anyway ብኡ ይተኣስር ኣሕዋት፣ ዝኾነ ሲ በቲ ናይ ኣሜሪካ ነገር እዩ። So እቲ ቦንድ ፕራይስ ታሕቲ ኮይኑ ኣሎ። እቲ ቦንድ ፕራይስ ታሕቲ እንድሕር ኮይኑ እንታይ እዩ ዝኸውን? ኢንተረስት ሃይ ይገብር። ኦኬ፣ ብቀዳማይ ሎሚ ኢለ ክደግማ እየ። ንሕና ገንዘብ ተሓፂሩና ክሬዲት ካርድ ንጥቀም። መንግስቲ ኣሜሪካ ገንዘብ ተሓፂርዎ ካብ ቦንድ ይሸይጥ። ቦንድ ክሸይጥ ከሎ ሓደ ኢንቨስተር ደስ በለ ከይዱ ነቲ ቦንድ ይገዝእ። ነቲ ቦንድ ክገዝኦ ከሎ ታሕቲ ዋጋ ክገዝኦ ይደሊ፣ ምክንያቱ ኢንተረስት ሃይ ክረክብ ይደሊ። So ከምኡ ገይሩ እቲ መንግስቲ ንባዕሉ ይሸጠሎ። Then ሽዑ ኢንተረስት ሬት ሃይ ኮይኑ፣ ኢንተረስት ሬት ሃይ እንድሕር ኮይኑ ንማርኬት ከዓ ፅቡቅ ኣይኮነን። ሓደ ብኡ ዝጨናነቕ ዘሎ እቲ ዕዳ ዘምፅኦ ሲ እዚ ስቴፕስ ናብ መፂሑ ኣሎ ማለት እዩ። So እዚ ቁርብ ክሕዘና እዩ ዝመስል። The only one እንታይ እዮም ክገብሩ መሲልኩም ሕጂ? They are gonna start ወይ ወርሒ 5 ወይ ወርሒ 3 ካት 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 ዘላ ሬት ካት ክትመፅያ። So ሬት ካት እንድሕር መፅያ ገንዘብ ከዓ እንድሕር ኣፅዒቖም ከዓ ፕሪንት ክገብሩ እዮም። Will be okay. Market's gonna be okay. As long as እቲ ናይ ሬድ ሲ ገለገለ ንብሎ ዘለና እሱ ፅልዋታት ሙሉእ እንድሕር ፀርዩ ማለት እዩ። ካልእ ምእንቲ ባዕሎም ብሰንኪ እዚ ናይ ምርጫታት ጀሚሩ ዘሎ እዚ እውን ዓብዪ ፅልዋ እዩ ዘምፅእ ዘሎ። ሕጂ እንታይ ክገብሩ እዮም? ምምሕዳር ባይደን ነገራት ከሕልፉ ሕግታት ክደልዩ እዮም። ሕጂ ፅቡቅ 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 ነቲ ህዝቢ ንክምረፁ ፅቡቅ ፅቡቅ ከምፅሉ እዮም። ኣብነት ቻይልድ ታክስ ክሬዲት ንሪኦ ኣለና፣ ካብ 2000 ናብ 3600 ክሰጋገር ተስፋ ኣለና ማለት እዩ። ሪፓብሊካን ከዓ ናይ ኮርፖሬሽን ታክስ ይደልዩ ኣለዉ። So ሞር ገንዘብ ነቲ ኮርፖሬሽን ክብዎ ነተን ካምፓኒታት፣ ሞር ሴፍ ክገብሩ ገንዘብ፣ ሽዑ ንሶም ከዓ ክምረፁ። ሕጂ እዚ ዘምፅኦ ኮምፒቲሽን ውድድር ከዓ ነቲ ማርኬት ይፀልዎ እዩ ማለት እዩ። So a lot things እዩ ዘሎ going on ሕጂ። So እዚ ግን ደቀቕቲ ነገራት እዩ። እታ ቁሩብ ክብድ ዝበለት ናይ ሬድ ሲ ጥራሕ እምበር እዚ ኩሉ ሰትል ዝኸውን እዩ ማለት እዩ። So that is so far I have ማርኬት፣ ምክንያቱ ሪቴለር ሰር is like down ኮይኑ ኣሎ። እቲ መሸጣ ናይ ኩል ሓፈር ሪቴለር ሰር ከምኡ ዝበልናዮ። So it could be okay፣ ብዙሕ ሽግር የብሉን። In general PPP ወይ ከዓ እቲ ፕሮዳክሽን ኢንፍሌሽን ርኢናዮ ብቐዳማይ ኔጌቲቭ መፂኡ ኣሎ፣ ፅቡቅ ነገር ኣለዎ። So እዚ ሰሙን ክልተ ሰሙን ደሓን ከዕርፍ እዩ ማርኬት። Don't sell, don't do something, it's gonna be okay. Okay, thank you. So Rima, sorry. So yeah, got you. I gotta go, guys. ኣሕዋት thank you. ግዜ ኣብ ዝረኸብካሉ ሓሳብ ከካፍለና መምህር ተሓምበለ። ሕራይ ገና 7 ወርሒ ዝገበርና ኢና እሞ ዕሙቕ ዝበለ ትምህርቲ የድልየና ኣሎ። ብዙሓት ኣለና ኣብዚ። ኦኬ ተሓምበለ፣ እንታይ ኢና ክንገብር መሲልኩም? ናይዞም ሓደሽቲ ዝመፃኹም ብዙሓት ኣለኹም፣ ካብ ምሳይ ዘለዎ ቤተሰበይ መዓት እዮም ዘለዉ። ሕጂ እንታይ ኢና ክንገብር? ናትኩም ሞስትሊ እቲ ዘለኩም ባይታ ናይ ወርክ ፐርሚት ናይ 5 ዓመት ረኺብኩም ክሳብ ዘለኹም ሕጂ ዲሳይድ፣ ኣብዚኣ ንእሽተይ ክዛረብ። ሕጂ ዲሳይድ እንታይ ኢኹም ትደልዩ ንስኻትኩም? ሞያ ከተጥርዩ፣ ቋንቋ ትምህርቲ ክትመሃሩ፣ ነቲ ኣብ ናይ ኮሌጅ ክትምዝገቡ ትኽእሉ ኢኹም። ሞያ ከዓ ከተጥርዩ ትኽእሉ ኢኹም። ኣብ ኮሌጅ ረጅስተር ክትገብሩ ትኽእሉ ኢኹም። So ናበይ ኢኹም ትደልዩ? እቲ ፕላን ናትኩም ዝበልናዮ ናበይ ኢኹም ትኮኑ ትደልዩ? So ዋላ ናብ ኢንቨስትመንት ገንዘብ እንድሕር ጌርኩም እውን ከምዚ ኣቶ ካሕሳይ ብቐዳማይ ዝብሎ ነበረ፣ እንድሕር ገንዘብ ኣልይኩም like 20 25% ዳውን ፔመንት ዋላ መንበሪ ኣይሃለወኩም ደኣ እምበር ከዓ ክትገዝኡ ትኽእሉ ኢኹም። ሕጂ ንሱ ደሓን ይፅናሕ ንግዜኡ። እስኹም ናበይ እዩ ፕላንኩም? ኣነ ዝመርፅ ኩሉ ሻዕ ኣብቲ ናይ ኤዱኬሽን እዩ ክመርፅ ኩሉ ሻዕ ተሕዋት። እቲ ጥቕሚ ስለ ዘለዎ እቲ ናይ ትምህርቲ፣ እቲ ናይ ኤዱኬሽን ክሳብ ሞያ ኣሎ። ኦፕሬትን ማሽነሪ ኦፕሬት ዝገብር ትኽእል ኢኻ። 40 50 ቅርሺ ክትከፈል ትኽእል ኢኻ ንሰዓት ማለት እዩ። ብዛዕባ ሞያ ኣነ ዝኾነ ዝገለፅክዎ ቪድዮታት ኣሎ ብታሕቲ ረኣይዎ። ስለዚ እንታይ ኢኹም ክትገብሩ ትደልዩ? Yeah, talk to me in the Facebook. ተሓምበለ ፌስቡክ መምፃእ፣ let me speak with you. እንታይ እቲ ቀዲመ ክሰምዖ ኣሎ? What do you want? What is your passion for? እንታይ ናትካ ዕላማ? እንታይ ድሌትካ ክሰማዕ ኣለኒ? So I promise I will help you በቲ ዓቕመይ። ፌስቡክ ርከበኒ። Okay, love you guys. We gotta go. Thank you.